وبسمايات ببعام آير وبكالايات لعلم ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መቆሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ ማረነ ክርስቶስ
ለሳቱ ተግባረ እደዊሁ ለወልድኪ ንትፋበከን መዓልተ ወኩሎ ሌሊተ ኃጢአተ ዘገበርነ በእንተ ማርያም ከመሃሪሰ እግዚኦ አውርድ ምሕረትከ በላ እግዚኦ አቁርር ማተከ እግዚኦ ቀቦሙ ለኩሎሙ ህዝበ ክርስቶስ እግዚኦ አይርህ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያ እግዚኦ ቀቦ ለርእሰ ሊቀ ጳጳስነ እግዚኦ ቀቦ ለጳጳስነ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ እግዚኦ ቀባ ለመካንነ ደብረ ሰላም አርካየ ከሚቅረዝ ካለም ከምቶም መወዳእቶም ዘጸበቅ ካሎም ንዓና ድማ መወዳእታና ጸብቀልና ጾምና ጸሎትና ሱባኤና ድማ ተቀበለልና ስኻት ትሪኦ ስኻት ትቀበሎ ስኻት ትሕጎሰሉ ጾምን ጸሎትን ሱባኤን ግበረልና ሰላም ጀሚርካ ሰላም ፈጽመና ኃይል ጾም እግዚአብሔር አምላኽና ብዙሕ ነገር ዝቅይር እሞ ብዙሕ ነገር ዝቅይረልና እስኻት ትቀበሎ ጌርና ክንጾሞ እግዚአብሔር አምላኽና ንስኻ ረድአና በእምነት ተመሊእና መንፈስ ተመሪሕና ክንጾሞ እስኻ ሓግዘና መዓዝ ዘቁርር ምሕረት ዘውርድ ኩሉ ኩነታት ዝቅይር ግበረልና ዝብዓለምና ውሪድ ዘሎ ሕማም ቀንጥጠልና ፈውሰ ምሕረትካ ለኣኸልና ረኺቡ ዘሎ መድሃኒት ክንበለልና ኣብ ሙሉእ ዓለም ንሪኦ ዘለና ጭንቅን መከራን ኣብ ሃገርናን ከባቢናን ዘሎ ውግእን ወረውግእን ፈርተትን ስደትን ብርሰትን ዕንወትን ጭካነን ሕማቕ ነገርን ድማ እግዚአብሔር አምላኽና ንስኻ ብፅቡቕ ነገር ቀይረልና ነቶም ሕማቕ ዝገብሩ ኣዳዎም ሓዘልና ነቶም ሕማቕ ዝሓስቡ ሓሳቦም ለውጠልና ፀሚኦም ዘለው ንስዓልና ዓሪቆም ዘለው ክደነልና ቤቶም ሓዲጎም ኣብ ጭንቂ ኣብ መከራ ኣብ በረኻ ፋሒሎም ዘለው ድማ እግዚአብሔር አምላኽና ንስኻ ኣኻኻ ብፍጠረሎም ኩሉ ለካ ኩሉ ትገብር ኩሉ ትኽእል ኩሉ ተቐንዕ ኣምላኽ ኢኻ እሞ ሰብ ዝበተኖ እስኻ ትእክቦ ሰብ ዘጎበጦ ድማ እስኻ ተቕንዖ ኢኻ እሞ ናትካ ጽቡቕ ናትካ ሰላም ንደልላና እሞ ሰላም ካሃበና ካበዴና ቅድስት ድንግል ማርያም በረኸት ረድኤት ክፈለና ብኢድ መላእኽቲ ክሓልወና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ንዕለት እንጀራና ናን ዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ንናንበር መንግስትን ሓይልን ክብርን ዘላለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም
ሕሊናኺ ድንግልኺ ምስጋኹን ድንግልኺ ኣደ እግዚኣብሔር ጌታ ሰራዊት ሰላም ለካ ኣለኹ ረኸርስኸውን ብሩኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሕያትናከ ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ለአብ ሃሌሉያ ለወልድ ሃሌሉያ ወለመንፈስ ቅዱስ በአምላክ አዋከመ ቅድመ ሀዊ በላት ተፈስሒ ተፈስሒ ተፈሲኦ ማርያም ምልዕተ ጸጋ እግዚአብሔር ምስሌኪ ብርታንቲ ማንስ ወብሩክ ፍሬ ከርሲ ጸሊ ወሳሊ አፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ሃሌሉያ ለአብ ሃሌሉያ ለወልድ ሃሌሉያ ወለመንፈስ ቅዱስ በአምላክ አዋከመ ቅድመ ሀዊ በላት ተፈስሒ ተፈሲኦ ማርያም ምልዕተ ጸጋ እግዚአብሔር ምስሌኪ ብርታንቲ ማንስ ወብሩክ ፍሬ ከርሲ ጸሊ ወሳሊ አፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ሃሌሉያ ለአብ ሃሌሉያ ለወልድ ሃሌሉያ ወለመንፈስ ቅዱስ በአምላክ አዋከመ ቅድመ ሀዊ በላት ተፈሲኦ ማርያም ምልዕተ ጸጋ እግዚአብሔር ምስሌኪ ብርታንቲ ማንስ ወብሩክ ፍሬ ከርሲ ጸሊ ወሳሊ አፍቁር ወልድኪ ከመ ይስረይ ለነ ኃጣውኢነ ተፈስሒ ማርያም ምልዕተ ጸጋ ተፈስሒ እስመ ረከብኪ ሞገሰ ተፈስሒ እግዚአብሔር ምስሌኪ ደለወኪ ፍስሓ እንበለ ሕፀት ወነትለ አምላከ ሰማያዊ ምልዕተ ጸጋ ተፈስሒ እግዚአብሔር ምስሌኪ ሰላም ሰላም ለኪ መንፈሳዊት ርግብ ማርያም በሥጋ እሳተ መለኮት ዘጸርኪ መንፈስ ቅዱስ ጸለለኪ ውሃይ ርህራሃነ ህልና አፍቁረተ ሰብእ ልማድክሙ በጥብዕ ልብ ንስእለክሙ ቅዱስ ቅዱስ ምህረተከሙ አዝንሙ ክሳደ ጸድነ በሰይፈክሙ ግዝእ ወዲበ ርእሰ እዴክሙ ሲሙ ህሊና አፍቅሮተ ሰብእ ልማዳ ሰአሊተ ምህረቲቲ ሐጽሮ መስቀል ዘያውዳ ለወለተ ዳዊት ዘይሁዳ መጻነ ያውር ምስለ ወልዳ ነንተርጽ ቅድመ ሰላም ዘንሆ ጋዳ ለልጅ ሰሙት መስል እንግዳ ህልና ተህገል ማዳ ምህረት ለኩሉ ፍጥረት ምሳለ ማኑ ለስለ ማርያም ቡሩክ ወለስለ ወልዳ ጸባኦት ስለ ጊዮርጊስ ሰማይ ሚካኤል ወገብርኤል ወሩፋኤል ዘራማ ህሊና ፍቅርኪ ካነድዳማ ከወይኖ ዘያይመረር እሳተ ማርያም ገበሬ ለት ስለወሊተ ባህቶ ለንሳ ጽንህን ንስተ
አስከሬኑ ያዋች ሳተርስ መሐርን ድንግል ወተሳለን በበዘመኑ ለመማርከን ዝተየ ዘይከነነን መኑ ኮናኔ ስጋ ወነፍስ ኦ ርኢተ ህሊና እንተ ኤልያስ ደመና ሁለተያችን ዋሃና ወብርት በቅድስና ሰበነጸረች ሙሴ በሲና በድንግልና አልባቴ ሙስና ማርያም ድንግል ማርያም እማ አዶኔ ማይበለጀጋይ ጽኑ ሰሞላስተመ በጻኔ ሐመርየኒ ሂዶትየኒ ሃይማኖትየ ዘንበልየች ሰላም ለስልክ ዘይየድም ለንጻርየ አዲ ሰላም ወለስለ ወልድች ወህባርየ አክሊለ ሲመቶ ለጴጥሮስ ማለት ተትጸድል ወራወደ ለታምርች ባኩ ተበናጨርብ ዝማርየ ለገብርች ሰልች ቆደርየ ስለ ወልድ ለሐዋርያ እንድርያስ ቀዳማዊ ማርያም ናሁ ገደብኩ ሕይወትየ ቅድመ ታምርች ዝንቱ ኃላፊ ፍትወቱን ኃላፊ ስበኩሉ ሰላም ለስልክ ዘክንፈ መላእክት ምጽላሉ ጸዳለ ክርስቶስነ ጸዳሉ ያዕቆብ በጸጋ ማርያም ንግሥተ ኩሉ ናሁ አግብርትች በቃለ ማህልየት ይብሎ ስብሐት ወክብር ወሰጅድ ለመንግሥትኪ ይደል አበዝ ወልድቺ መሐሪ ሁርመ በቀል በተቀይሙ ማርያም ሀብኒ በድየቺ ዘትፄው ስሞ ሥጋው ቅዱስ ለስልጅ ወለስለ ወልድቺ በመትሎ ተነገደ ወሆረ መንገላ ቃሪዮስ ሃሎ ወልድቺ ናትናኤል ዜት ወከሎ ከመያሃበን ጽድቆ ወይጸግወኒ ሳሂሎ ድንግል በእንቲአየ አብዝህተን ብሎ ለመጸባሃዊ ማቴዎስ ማርያም ክርስቶስ ወንጌላዊ ይኩነን ዘልፈ ጸሎትች ዘመነ ኩሉ ምንሳዊ አካባቢ ዘመን አልት ወዘ
የሊድ ሃላዊ ታም ለስልክ ሶበ ጸለየት ማርታ አጽኒና ርእሳ ከመትመጦ ስእለታ ታታዴ ወሳንዴ ማርያም ሞገሰ ቶማስ የመን አመይታድን እምወለታ አመታገብ በምድር ማኅፀንታ ይኩነኒ ጸሎትኪ ሀገፋ ወልታ ወይነበርተ ሎሚ ወሳንቲ ማርያም ዘያሰፍየስታይ መግብ አንብረኒ ከመ ህልቀት ወሳስቴርሮይ ልብሽ ከመ ማይተብ ጹሩኒ በመዝራእተኪ ሰላም ለስልክ ዘመአድም ብርሃኑ ወፍቱም ሞገሰስኑ አንወተ ፊልጶስ አንቴ ማርያም ከመ ጳውሎስ ዜኑ ማምኑ ጻይረኑ መጥባይትኑ አይድጎ ፍቅርኪ ማርያም ዘይክለኒ መኑ ማርያም ስብሕት ወውድስት በእግዚአብሔር ለማትያስ ምቁ ወለያዕቆብ ውጉር አንቲ ሞገሶሙ በሰማይ በምድረ ኤርትራ ወግብፅ በአንጾኪያ ዘሮም ለስላተኪ ዘሃለዋ ማርያም ኤጲስቆጶስ ያዕቆብ ዘኢየሩሳሌም ይምጽኡ ሀቤነ ዘማቤኪ ውቆትነዮ ማርቆስ ዘአንበሳ ወሉቃስ ዘላይ አመተቀቡ ማርያም በሀፈ ገጽኪ ገባና ርዱ በማምኩ ይለደወዩ ወውይ እምጥዩ ወጥቅ ሰላም ለስልኪ ወለስለ ወልድኪ አልፋ ድንግል ወዛነ ምድር ተስፋ ሞቦ ምሰብ ዘመነናዊ ተገደፋ ተደግዝዮ ጸሃፋ ስእልኪ ዛቲ ተሰግድ ሀወት ጋነ ይላት ማርያም ድንግል ማርያም ወለተ ማቴ ቤዛ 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 ነፍሰ ኩሉ መዋቲ በሰማይኒ ወበምድር አንድ ሰላም ሰላም ለመልካ ስእልኪ ኩሉ አይ ወበርድ በስነ ጸዳሉ ወበንተዝ ማርያም ሰባ ቤትኪ ይደሉ ስብሐት ወክብር እምርኪ ይደል ማርያም ንግሥተ ኩሉ
فقال مهليت ابن لمننو علم ولا سبحات وكبر وسجد لمنقستك للوس منسو أبالك للزيابير أبالو مريم بركاتك مثلنا يهالو أود أخنا برلنا كاتريو برحاتيات نسرلو حني نسيطان ملأختو رقيصنا بمنفسه عوت نوصلو صوم قبرلنا كل خناتاتنا زغير قبرلنا كل هواساتنا دما كاب حمق نغرات صمنا كم تناوريات زمهر كيم اب سمايات تنبر ربنا اندولنا نصوا اكلنا سمكاي قدس منغستها تمصا فاتكا انت بسماي كم دما مدر يخون نعلت انجرانا لهم نان زبدلنا بدلون كم زحدقنا لهم بدلنا بسانا هدقلنا فكل قادنا بنا فتناي መንግስትን ኃይልን ክብርን ዘላለም ናት ካይም አሜን። ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕሊናኺ ድንግል ኢኺ ስጋኺ ድንግል ኢኺ አደ እግዚአብሔር ቤታ ስዛ ሰራዊት ሰላም ለካ ኣለሁ ኢኻ በንስት ፍስሆን ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ከሓደልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ማርያናዊ ተማይጸነብቺ በንታና ምቺ በያጨ ማቦች ማይበረነዮም ድንግል ባርች አብዮ ነፍሲ ተነህልና እግዚአብሔር ወልድች ዘስሙ ልዑለ ዘበንቲያች ገብረ አብያት ኃይለ ቶታነሂ በትትናው አላል ወለርሆባን አዝገቦም እክለ ማርያም ወለቱ ለዳዊት አርከበር ዜሊ ኦ እግዝእትየ ሰባሃብየች እዝየሊ በክሂሎትች አስተበጽበየች ማርያም ወትረ ወንፌኑ ለቺ ምስለ ፍስልሃ ምስለ ገብርኤል ህቡረ እዝ ዓለም ወበዘይመስ ውስተ መቅደስ እጂ እፈቱ ሃዲር ወይትህድግኒ ዘይስየን ምክረ ዛልቦ ጥልቀት ውስቴቱ ያሰፈሳህነት ዜና ተአምረች ለለዕለቱ እምሃብተ በረከት ኩሉን ተበላይ ልወታይቱ ለማይጸንጅ እግዝእትየ በረከቱ እፈት እግዚአብሔር ዘተጸውረ አንቲ ውእት ለዳዊት ዘመዱ ዘእምኔሁ ህዝብቺ ወአበዊቺ ተወልዱ ለልዑል ለመዋህዱ ለስብሐትች እግዝእትየ ዘይትየሰን ፍቅዱ እስመ ወሰን ወሰነ ያአዱ አስረት
ማርያም ድንግል ማማግዝየ በቅድስናች ቀድሲ ነፍስይ ወበንጽሕናች አይድሪ አንቲ ውእቱ ደብተራ ክርስቶስ ብርሃን ዘሰሙይች አበው ቅድስተ ቅዱሳን ማርያም ድንግል ባልተ ዛቲ ለብሔረ ንግሥች ከመብሔረ ነገሥት ባዕዳን ይውየስንዎ በርሳብየ ወዳን ማርያም ድንግል ወለተ ያጨም ወሃና ዲበ እንግዳየ አክብዲ ልቦና ወበህሊናየ አንቲ ውእቱ ሰዋስወ ወወርቅ ቀዲሙ እስራኤል ያዕቆብ ዘነጸረች በህልሙ ማርያም ድንግል ሞገሰ ፍጹማን ኩሉ ተወድሶት እጅግ ዘተየ ሀወዘኒ ጣዕሙ ከመ ኤልሳቤጥ ለዮሐንስ ስሙ ማርያም ድንግል ማርያም ወለተ መራ አጽርጭ ሞቼአየ ሀዘዜ ሀዘን ተፈስሒ ምልዕተ ጸጋ ማርያም ልሁቅት ንጽሕት ክብረ ኩሉ ዓለም እምህልቆ ዕለታት ሰቡ አርአያ ሰቡ አርዘዘ ቅድመ ዛቅረብ ኩልኪ ተጋነዮ በልሳን የድኩም ማርያም እግዝእትየ ተወከፍዮም ሳሊለነ ማርያም እምነ ወእሙ ለእግዚእነ ወልደኪ ዋርስቲው ይረስየነ በየማኑ ያቁመነ ስብሐት ለኪ ማርያም ህልቆ አድባር ወአውግር ስብሐት ለኪ ማርያም ህልቆ ቀልብ ስብሐት ለኪ ማርያም ህልቆ ስብሐት ለኪ ንግሥተ ፍቅር በልሳነ ኩሉ ፍጡር ስብሐትኪ በሰማይ ወምድር ተና ሱባኤ ቀድማ ዘውርድ ወዳታ ሁሉና ዘጸብቅ ግበረልና ዓለም ሰላም ነዛ ዘለና የሀገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ማን ፈውሰልና ሕዙናና ጻናና አልና ተጨኒቆም ዘለው አርሆሎም አብጸባን ዘለው ድማ መሰረፍ ጠረሎም ከምትና ሐዋርያት ዝመሃርካዮም ኣብ ሰማያት ትነብር አቦና ጽዋና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከም ድማ ምድሪ ይኹን ዕለት እንጀራና ለማሃበና ዝበደልና በደልና አበሳና እንደገልና ካብ ኩሉ ክፋት ንሕና እምበርና ፈተና ዘላለም ናይ ቅዱስ ገብርኤል መልአክ ሰላምታ ሰላም ናኸ ድንግል ስጋሁን ድንግል ይኻደ እግዚአብሔር ጽዋዕት ጎይታ ሰራዊት ሰላም ለክል ከወንስ ብረኽት ፍረከርስኹም ብርኹም ተጸጋ እግዚአብሔር ምሳኺ ኦፍስት ደስ በልክ ኃጢአትና ሰሪልና ናፍቁር ወድ ኢየሱስ ክርስቶስ ለማህረት ለምና ዘላለም ዓለም ስማ በወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያዌብ ቁርአን ቤተ ክርስቲያን እግዚአብሔር ባርኩም ወያርባዕን ታልባቢኩም ለሰማያት አምሪሃ ለእግዚእትነ ማርያም ወላዲተ አምላክ ዘኢይኩሉ ሰማያውን ምድራውያን ፍጽመ ውዳሴሃ ጸሎታ በረከታ አምሮተ ፍቅር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቅድመ ተአምሪት ነበው ወይስመ ዘመን ዘለቦና ስሙ አይዘንኩም አድቦ ልበልበኩም እባያው ክብራ ወዳሴሃ ለእግዚእትነ ማርያም ዘበብራይት ማርያም ይልመር ለመንግሥተ ሰማያት እግዝእትነ ማርያም ንቁም ዓለም በላ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስተ አምሮ ቁመት ወጽ እግዝእትነ ማህቆው እምከርሰ ብእሲቱ
بكرتا زي صورو لبك زماريام سبت تصفى كله اي انسان ميتو والي بذكرك مرتو والنا ذكر لاليتو ابصهتو وباي تونسي تنغركم متنا تكلنك مريم تنغرت مادام اسك ابراهام ما ابراهام اسك مسيو امسيس كراوس ولد اسي وبزا امثال اسرات وسرو لدتا لاجزتنا مريم بيت داوود نغز من قال او بيت ارن كان من قال اما سما ابها ياچو سمر عليتا ان لمن توبت دنگل لم لسول ملائكتي تكمن قال لنا اسمع أبوس وتوتورو وورد مدرب بمؤلز قدامي منو كما جمارم زكون رافع ومنو كما جمارم زكون ماهدر ولد ومنو كما جمارم زكون بيت المنفس قدوس يتكالو النبي لسن بلا حتيات الوز صورسات والوز يغبر حتيات زن بلكت مريم باديتا اجتنا مريم تنص ملاك اجتنا مريم تعبم كلن انس لنهالك مريم لا املاك وكل ملك عليك مريم كلام ملك املاك جتنا مريم قصوت الأملاك ونزنا كمريم كنوت الأملاك بنفسات كمريم ولدت الأملاك بدنقلنها جتنا مريم نقرت بنبيات جتنا مريم سبقتوا حوالات جتنا مريم ولدت بلسانة كل فترات أكروا ولد بيت كريستيان سمي جيب لكم لهات أنا وهابي تسقى إلى زيت لاكات سنة ملكته تأمن وابكل بكم زيت نافقس اسم إيد مراين تكم كرم سلاس قدوا يبلو كل ملائكة السماء سجل لك ولسيتشوك أوجزتي مريم بكم ورد سيجوان سافوق بسون تفسير مرام قدسن قدس تسوق من نيجي زبير قلوس أمنيج تفسير مرام زوج أمنيج نلا ويهر زب أمان زها سسل بجروب صور كوبس ردي بمت كفتو تفسير مرام مو أنت بيتش تبتك مع سر هوان ما من تقدر فاق زعروس سودين تفسير أجزتي رنجل مريم مدرك قدسن تسايج زبير إنزاي سياندي بدم منابرو أو أبسطيش تفسير مرام داسرة أمنيج زبير كارز أربك قدساني هو تفسير أجزتي مريم نقل تسامر بيتش زابيت ولا نيتش قاد زن سقلتم ساو منفس قدس تفسير مرام مو أنت لزهواري هو أنا تفسير مرام زولش الأمانيل ذاك أبا ما يتم قلناش إن ملمسنا مدرل لتو سلام لتشوك مرام تولش أملاك إن زيت نصت مترات ما يتنيش سلام لتشوك مرام تولش نقصن زيترا وان زيت ولت أنك ما يتم قلناش سمش ما أمت بلدت مرين قدوس سلام لتشوك مرام سمر كوتش مقصي جابير مثلش تصلي وسألنا مرتا قرول لتش يسوع كريستوس كما يسرى إلى هاتاو إنه أمرها لأجزئتنا قدسن قلبك ليه مريم ولايت أملاك صلتها وبركتها أمرت بقر والله يحلو مثل كلنا حزب كريستيان سماعيان وأنبابيان لا ألم أمين وهلوا أنس مثل أجزئتنا مريم وسو مصحاب يهون سمو كلب فتوى يستمع وسرده وطان أنس وأجزئتنا قدسن قبك ليه مريم سو ولادة أملاك سوريت انزيت ميت لفيا ولا في أسات سوت بأنت سمو وبكات ويبلا أنت نوت مهريو من يشي نو يتولد كرسو زي بلو مسي وسم السمعات أجزئتنا مريم زنت نجر با وستل با أبي فسا ونسيئة إميها هورت رهوك وأوصات أسانا ووديت وسيتو ما يواسيت لو أوتو كلب سمو وتبع لأهاتي ما نسنه أنتاجي إم يأتي وما هي بني تبتك وإترك ما يواسات إجتنا قدسن قلت لي مريم ولا يتأملاك وتبع لا ما يس أكو إما أموك زي واتسع لا أم سماي وأملاك ذا أسيو لذي كلب يهبن إملائلو وزنت نقره درتنا قرت هادر الآلهة قال أبو ردم سمايات وتولد منها بدنقل زئن بلزر بدنقل النازئن بلزر أبي إسيل بيزوه كل فترات فكما تناقرا أنس انزيت قات سبا اسمعان ببون منفس قدس ينتسحاق وسلاك كما يكون الآلهة قال أمنا تنبيه وصيد مؤكي أوف قرآنية دقيقة وانجر رأي هلاك زيتنا قدسن قلك ليه مرام ولايت أملاك ذك بكم عصيته ما يبعث أني حالك البسم وفو تتقبر بلا إليه تأمن بتن بالنها وبهاي لرديئتا وإلا نسأسك هو دمو لفقر والدا أملاكنا من يذكر صلاة بركة أمرة فقر والدا يحالو مثل كل ناس بكريستيان سماعيان وأنبابيان لعلم آمين بركاتي على ذاتي زيتنا قدس مريم ولادي تمدهانين هللويا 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 يا هلو ليلة كل نزل هللويا
በትች ማርያም አድነነ ምርጭነ ወኃይለ ውርዘተነ ምርሳን በመዋልች ተጸውረ ሙልየ መዋዕል ሕፃን ኦ ማርያም ተስፋ ለቁብፃን በይዜ ጸሎት በዕጣን ወበይዜ ንጹሕ ቁርባን ፈትነኒስ ወላዲተ አምላክ ማርያም በይነዛ አቅረብ ኩለቺ ፈትትሙ ለነዳይ ብእሲ ወለዘረከቦ ተከፈት ሰያስቤ በልቆ መላይ ዛርያ በልቆ ጻድቃን ዘገዳን በልቆ ርደቱ ለዝና ይደሉ ለታምርች ዮም ወበታምርች ተፈሳ ኩሉ ዓለም አካላትና ኣብ ሕማቅ ነገር አጽምካ ድማ ተወሳኢና ካብ ብርሃነ ትንሣኤ ካብ ሰላም ኣብጽሓና ኣብ ሰማያት ትነብር ኣቦና ስምካ ይቀደስ ፈቃድካ እንተ ኣብ ሰማይ ድማ ምድሪ ይኹን ሎሚ ሃበና ሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ደገልና ኣብ ኩሉ ክፉእ ኣድሕነና እምበርና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ወዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኻ ብስጋኺ እውን ድንግል ኢኻ ኣደ እግዚአብሔር ቤታ ሰራዊት ሰላም ለካ ኣለኹ ስኽኻ በንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልካ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አንስ ኃይለከ ወናድኅነነ ሚካኤል ርዳነ በጸሎትከ ተማህፀነ አርዌ ጅጉይ ወይምስጠነ ገነቱ ዘሄዱ ለአዳም መሪሁ ለመልአክ ክቡር ማዘ ቅዳሴ መንክር ትንብነው አስተቁት ያድህነነ ግብር ዘይሃውር በጽልመት ወእምጋኔነ ቀትር ወእመናግንተ ጸላኢ ዘይረውፅ በስውር ለኩልነ ሰማያን ወፈድፋደሰ ለገብሩ ለዓለም ዓለም ተብህለ ከመሃለወት አሃቲ ብእሲት በአሃቲ ሃገር ክብርት ወልዕልት ወባእልት ጥቀ ወብዙህ ንዋያ ወታፈቅሮ ለቅዱስ ሚካኤል ወትገብር ተስካሮ ለለወርሁ በአብይ ፍስሐ ወበአስተሃምሞ ወትገብር ሰናየ ለነዳያን ወለምስኪናን ወታበልዖሙ ለርሁባን ወታሰትዮሙ ለጽሙዓን ወታለብሶሙ ለዕሩቃን ወትናዘዞሙ ለህዙናን ወታስተፌስሖሙ ለጥቁዛን በእንተ ስመ ቅዱስ ሚካኤል መልአክ ክቡር ወእንዘ ዘንተ ትገብር በአሚን አሃዛ ህማመ ዝልጋሴ በደውየ እጽብ ወእኩይ ወሃብተ ኩሉ ስጋሃ ወቀበወ ወስእነት አንሳስሆ ወኮነ ኩሉ አባላቲሃ ከመ ዘውእየ በእሳት ወለአከት ሀበ አቀብተ ስራይ ወሰቢሃ በጽሑ ሀቢሃ ወነገረቶሙ ኩሎ ደዊሃ ወሃበቶሙ ኩሎ ንዋያ ብዝሃ ወትቤሎሙ እመ ይፍየውስዋ ወይሃብዋ ፈውሰ ወአልቦ ዘክህለ ፈውሰታ ዘእንበለ ዘአልሃማ ወፈድፋደሰ ዘብእሳ ወአህለቀት ኩሎ ንዋያ ወትህቦሙ ለአቀብተ ስራይ ከመ ይፈውስዋ ወሰበ ኢረከበት ጤና ሰአለት ሀበ እግዚአብሔር ሕያው ወአንሳት ዓይንቲሃ ወአንቃደወት ላዕለ ውስተ ሰማይ ወጸርሃት በልዑል ቃል ወትቤ እስእለከ ኦ እግዚእየ ቅዱስ ሚካኤል ሊቀ መላእክት መልአከ ሳሂል ወምህረት ከመ ትፈውሰኒ እምዝንቱ ደውየ እጽብ ወአነ ውህብ ለቤተ ክርስቲያንከ 12 ዲናረ ወርቅ ወእገብር ተስካረከ ለለወርሁ
أما عسرو وسني وأمزت بيلوم الأزمادها ولو كلهم سبع بيتا أمسو لي تسألو لقدوس ميكائيل ليك ملائكته كما اسأل هاب እግዚአብሔር واتمحፀن بتو وبجزها لأمسو لاتي سألو لقدوس ميكائيل زسؤول بلوه وتنسأت سبها تأمينا صلوتو لميكائيل وتبوء لب ونسأته وهاكفته وسامته انزت تسجد وتبل أولي كملايت ميكائيل ردعني وأدهنني وفوسني مزنتو دوية اصب اسمع أنا وأنت وإتزا تقوم إدم እግዚአብሔር هذه كله ዓለም وتسئل وتتنبل بأنت زمدو قالم هياو وبأنت هاتآن وبأنت هاتيت أمتك يمهرني እግዚአብሔር ويفوسني مزدو دوية اصب اسمعنا توكلك بك وتأمنك جياك أو لك ملايت ميكائيل مسا أطايكني وفوسكني مزنتو دوية بهمام ولما لكفني نتبطع بساهلك ومهرتك بتنبل الناس إلتك استبقوتك وكونك دهنت أنا عمتك إيابتل قبيرة تسكارك وزنت تبيلو زمسل أنبئ بزه وبكاي مرير وسكاكاو إصب وامدهر زنتو أبعدت واستوي أسات أبيتا وأهتوت بمهتوتا قدم سؤلو لقدوس ميكائيل لكلايته وسبها مسا دقاس ونوم تحت سؤلو لقدوس ميكائيل بيئت اليليت انزا تسيار بدوية بهمام أكوي أبي وألسو ونهو أسترعيا قدوس ميكائيل لكملايت ملاك ساهل ومهرت وبعد واستبيتا وملأ برهانو كما صهي وكان كما معلت وقام ملئلت رئيسا وقودع قبها وانقدعها ونقهت صبيها امنواما وتنسعت ورئيته ودنقصت وكانت كما موت كاسما بأسيت دكمتي إتي وإتكست لاتي رأي مقدمز وسافا إديه وأنسعى وإتتا منها فرهاتا ولا كفا ويبيلا ناقه إنك تنسياتشي تنسي قبع قدوسة مستمايتوت زك أنديل وقبي كله سقاتشي وأبالتشي وتتمكي بماي صري وتوسي نستيتا ماي وستي فتنا وتهيوي ومزنتو دويتشي وبهتو يتهدقي بساعتشي زبساتشي ليتا نبلا تقبري وأما سببزها ناقها تمنواما وتنسأت إيتي بأسيت وقبرت بكما عززا ملاك እግዚአብሔር وتفوست فتنا وركبت إنا ووضع مسقها كما انت نصفصاف ماي وهايود سبها وأمز وهابا بسعتا وبسعت بعسرتو وكليتا دينار ورق لبيت كريستيان ومعمها هي انتقت قبيرة تسكارو لك لليك ملايت ميكائيل وكلهم وعليه وتا وإيا أسرات سئلول لما سئلة بعلو لميكائيل انزا تعاكتو وتسبهو لإግዚአብሔር لقول قال بكلو لبا ولا قدوس ميكائيل لك ملايت انزا تزيانو ومنكراته أبيان وتسبك لكلو بذا كما تفوست بسئلته لميكائيل لك ملايكت عرفت وبعد استمنكس السمايات بسئلته لقدوس ميكائيل لك ملايكت ولنني يقبلنا ويتمحصننا يادهننا ويبالهنا لكلنا ولدت امقات بتنبلنا سئلته لألا آمنا بتو لألا توكلنا بأكنا فيه يكدننا هارور جغاي وإيام سلونا وجهنم أسات إياوين بولتا سلتو يسورن حتى طلعي يندفن ويفوسن امدوينا ونفسنا وسقانا موت هاتئات إيلكفن للا صباهو وللا سعو يهاوطن هذا أزمان إياتكزن وأمتنتاني يسوقن لقبير بألو سناي لألا يتقابعنا وفدفادس لا قبرو لعلم علم أمين
استجدان كسنو زي بالهم مكرا مكبوبو ما أنت تتقهن سماي هارا قدوس ميكائيل دمس سبحات كمنزيرا تدني باكنا فيك وستودماويت دبترا أبهالو إلياس وزرا سألنا ቅዱስ ሚካኤል ቅድመ መንበሩ ለሉ ተራዳእና ኣብ ሰማይ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና መንግስትን ሓይልን ክብርን ንዘላለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹም ስኺ ካብ ኣንስቲ ብርኽቲ ኢኺ ረማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን። ኢየሱስ መስም ለዘይጼውኦ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኑ አራኦ ለጸባይነ ይጽቦ ልታሁ ነሲኦ ኢየሱስ ክርስቶስ ዛጽልቴሁ ምስሌሁ መስቆለመቱ ቅድሜሁ አዘግተ ወይኑ ገበው ቁርባና አምልኮ ስጋሁ ያባነ ቤተ መራሁ ውስተ ደብተራሁ ሀበይት ጋቡ ለምሳ ሰርገዋን ሃራሁ ለጥብሃ ስጋ ከንስ የሰዮ ለነቃ ደምልከ ነረውዮ ኢየሱስ ክርስቶስ በገ ዘቀራነዮ ለላይከ ንትመነዩ ንትመንራዮ ውስተ ስያስ ወራቢ ለስለተ ነደይ በህማሞ ሞትከ አምላካዊ ለቁስልናጥዮ ለጥብሃ ስጋ ከን ጠግቦ ወለነቃ ደምከ ንሰርቦ ኢየሱስ ክርስቶስ እስካይ ለዛጸቦ አይሁዳዊ ካሃዲ አሚነ ሥላሴ ዛልዎ ኢተወልደ ማርያም ዘይቤለከ እመቦ አህጉራት ዓለም ለይሁድ ከመ ከልበ ሂቦ መር ዘገብረ ጎይታን ክርስቶስ ተህሉን ምሕረቱን ምስኩላትና ህዝበ ክርስቲያን ይኹን። ወንጌል ማርቆስ ምዕራፍ 3 ከፍቅዲ 1 ክሳብ 6 ከም ብሓድሽ ድማ ናብ ቤት ጸሎት ኣተወ። ኣብኡ ኸዓ ኢዱ ዝነቐጸት ሰብኣይ ነበረ። ምእንቲ ክኸስዎ ድማ ብሰንበት እንተ ኣሕወዮ ይጸናጸንዎ ነበሩ። እቲ ኢዱ ዝነቐጸት ሰብኣይ ተንስእ እሞ ኣብ ማእኸል ደው በልበሎ። ንሱ ድማ ብሰንበትሲ ጽቡቕ ምግባር ዶ ወይስ ክፉእ ምግባር? ምድሓን ነፍሲ ዶ ወይስ ምቕታል ይግባእ?
በሎም ንሳቶም ግና ኣጽቀጡ በቲ ድርቅና ልቦም ጉህዩ ብኹራ ጠመቶም ነቲ ሰብኣይ ከዓ ኢድካ ዘርግሕ በሎ ንሱ ከዓ ኢዱ ዘርግሐ እታ ኢዱ እውን ሓወየት ፈሪሳውያን ድማ ብኡ ወፂኦም ከመይ ገይሮም ከም ዘጥፍእዎ ምስ ሄሮዶሳውያን ኮይኖም ብዛዕባኡ ተማኸሩ ሳሂልዎ ምረቱ ይሃሉ ምስለ ኩልነ ህዝበክ አመት መጽለ ኮንኖ ምስለ ደመ ጎቦ ወአይጋር አማህ ጸንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተቆረጥከ በመት ወተሰይጦትከ ከመ ገርብ ህዳት ብሩር ሃሌሉያ በሳሂለ ምሕረትከ ኢየሱስ አድኅነነ ታብሎ ሥጋወነ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለርቋን ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ማሕረት ኣስኻ ትሪኦ እስኻ ትቕበሎ ጸም ክንጸውም ሓግዘና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሃበና ናኒ ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ኩሉ አድኅነና እምበር ኣብ ፈተና ይእትወና መንግሥትን ኃይልን ክብርን ንዘለዓለም ናትካ እሞ አሜን። አትወክል ስሉስ ቅዱስ ይደሎም ለአብ ወወልድ ወመንፈስ ቅዱስ ዓለም ዓለም አሜን። አትወክል ይደሎም ለአብ ወወልድ ወመንፈስ ቅዱስ ዓለም ዓለም አሜን። ይደሎም ለአብ ወወልድ ወመንፈስ ቅዱስ ዓለም ዓለም አሜን። ይደሎም ለአብ ወወልድ ወመንፈስ ቅዱስ አሜን። ስብሐቲከ አትወክል ይደሎም ለአብ ወወልድ ወመንፈስ ቅዱስ
ዓለም ዓለም آمين يدلهم لاب وولد ومنفس قدوس يدلهم لاب وولد ومنفس قدوس ዓለም آمين يدلهم لاب وولد ومنفس قدوس ዓለም ዓለም آمين እግዚአብሔር አቶም ታተስብሐቲ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉም ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉም ለአብ ወወልድ ወመንፈስ ቅዱስ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉም ለአብ ወወልድ ወመንፈስ ቅዱስ ዓለመ ዓለም አሜን እግዚአብሔር ኃጢአተኩ አሜን ወክብር ለስሉስ ቅዱስ ይደሉ ይደሉም ለአብ ወወልድ ወመንፈስ ቅዱስ ቅዱስ በጊዜኒ ወዘልፈኒ
والعالم عالم آمين آمين يدلهم لآب وولد ومنفس قدوس فني وزلفني والعالم عالم آمين آمين وكبر لسلو وسيد هلو يدلهم لآب وولد ومنفس قدوس آمين يدلهم لآب وولد ومنفس قدوس آمين هذا صفاتك وكبر لسلوس قدوس يدلهم لآب وولد ومنفس قدوس الفن والعالم عالم آمين آمين وكبر لسلوس قدوس يدلهم لآب وولد ومنفس قدوس زياني وزلفني والعالم عالم آمين آمين وكبر يدلهم لآب وولد ومنفس قدوس زلفني والعالم عالم آمين آمين وكبر لسلوس يدلهم لآب وولد ومنفس قدوس وزلفني والعالم عالم آمين ቅዱስ እግዚአብሔር ጸባኦት በሙሉእ ሰማያተ ወምድረ ቅድሳተ ስብሐቲከ يدلهم لآب وولد ومنفس قدوس آمين وكبر لسلو يدلهم لآب وولد ومنفس قدوس آمين يدلهم لآب وولد ومنفس قدوس آمين يدلهم لآب وولد ومنفس قدوس آمين
ኃጢአት አሜን። ይደሎም ለአብ ወወልድ ወመንፈስ ቅዱስ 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 ዓለም ዓለም አሜን። ወክብር ይደሎም ለአብ ወወልድ ወመንፈስ ቅዱስ ዓለም አሜን። ይደሎም ለአብ ወወልድ ወመንፈስ ቅዱስ አሜን። ይደሎም ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ለጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ይደሉ ለአብ ወወልድ ወመንፈስ ቅዱስ አሜን። ይደሉ ለአብ ወወልድ ወመንፈስ ቅዱስ አሜን። ሰማያት ስብሐቲከ ከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ እስየብህ ጸጋከ ኦ ወልድ ዋህድ መዓልተ ወሌሊተ ንፍየኑ አኮቴተ በእንተ ፍቅረ ሰብእ አውደ ጲላጦስ ዘሞተ ምድረ ዘመስረተ እሳረረ ሰማያተ ከመ ገብር አገሰ እንዋተ መስቀል ወጽፋተ ጻረ መስቀል ቀዊሞ ዮሐንስ በየንተ ይብል ወይልየ አማኡተከ እርሶ ከመ ነደ እሳት ወነውን እደውየ
وهلو عيسمتي أمسرايتي وفيات أفوني ملتاتي صحاب وورد دمكم كواكب وادكم أما يرايو بحانو إذا ألبسوا أما يرايو إرقانو مقبرة قنفال مطنان لتمرمو عالتم بدمنا وسيس يومو منا بحق لسينا سكلي ودي بئس بمكرك يا فاوهنا 4 معالته و4 ليلة لزعورة دلوم هبسته ينتسناي فديوش تتعني وسقبره لا إلى إبراوي سعر بهتو قبرناتو يتذكر إبراوي رقوم فتاريو ማህበራን አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሰ ሰቀሉ ደሙ ላዕሌነ ላዕለ ወልድነ ይቤሉ አንስተ ገሊላ ኩሎን ወአዋልዲሃ ለጽዮን አስቀቀዋሁ ለመድህን ከመኦፈ መንጢጥ ዘይሳገጾን ከመ አንበሳ ተንሣእከም ክቡድ ነዋምከ ከመ ገብር ተትሕትከ ይታፈር ወይህሰሮ ሎሙ ፀሐት ሰይድ
ለመንፈስከ ወምህረተ ፈኑ ለሕዝብከ ለዓለመ ዓለም። ጾታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሃረነ እግዚኦ መሃረነ ባርከነ እግዚኦ አምላክነ ውስተ ኖሃ ሰማይ ተወከፍ ጸሎተነ መሃረነ እግዚኦ ወተሰሃለ አትነብር አቦና አይቀደስ መንግሥትከ ታብሰም ምድሪ ኪራና ሎመ በደሉና ክስትን ኃይልን ክብር ናትካ ብዘጨመረ ሕሊናኺ ድንግልኺ እግዚአብሔር ቤታት ሰላም ለካ ኣለኹ ስኺ ኻብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወዲ ኢየሱስ ክርስቶስ ምእንታና ምሕረት ለምንልና ንዘላለም ዓለም ኣሜን። ስሉስ ቅዱስ መሃረነ ስሉስ ቅዱስ አከነ ስሉስ ቅዱስ ተሳሃለን ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ያትና ሓድገልና እግዚኦ ተሳለነ ስለመንፈስከ ሰማዕታቶም ቃል ቅዱስ ልካ ክንሰምዕን ክንፀርሕን ብጸሎት ቅዱሳን ብቕዓት ግበረና።
ኢየሱስ ክርስቶስ ስብሐት ለከ ክርስቶስ እግዚእየ አምላክየ ኩሉ ጊዜ ረልና ሐዋርያት ዝማዕርካ የማብ ትነብር አቦና ካይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ሕናን ዝበደልና ዝሓለና በደልና ምሳና ንትክል ኣብ ክፉ ኣድሕነና እምበር ፈተና ይተትወና መንግስትን ሓይልን ክብርን ዘለዓለምናትካ ኢማ ኣሜን ወዘትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ብሕሊና ኸይድንግል ስጋኸ ወንድንግል ኣደይ እግዚአብሔር ጽባኦት ጌታ ሰራዊት ሰላም ለክሎ ካብ ኣንስቲ ብርክቲ ብሩኺ ኦ ብልዕተ ጸጋ እግዚአብሔር ምሳኺ ኦ ንስቲ ደስ ይበልኪ ኃጢአትና ሰሪልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነአ ወንጌል ጽድቆ ላውፌን አውፈይኩከ መንግሥተ ሰማያት ቀሪባላ እሞ ምኑን ተነስሑ ጁርየስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 9 ካብ ቁፅሪ 14 ክሳብ 30 ናብቶም ደቀ መዛሙርቱ ምስ መፀ ብዙሕ ህዝቢ ከቢብዎም ጸሓፍቲ እውን ክከራኸርዎም ከለዉ ረአየ። ሽዑ እቶም ህዝቢ ምስ ረአይዎ ሰንበዱ፣ ናብኡ ገዮም ከዓ ሰላም በልዎ። ንጸሓፍቲ ድማ ብዛዕባ እንታይ ትከራኸርዎም ኣለኹም ኢሉ ሓተቶም። ሓደ ካብቶም ህዝቢ ከዓ መምህር ንወደይ ዘይዛረብ መንፈስ ሒዝዎስ ናባኻ ኣምፅየ ኣለኹ፣ ኣብ ዝሓዞ ድማ የንበድብዶ፣ እሱ ከዓ ይዓፍር፣ ኣስናኑ ይሕርቅም ይነቅጽ እውን። ንደቀ መዛሙርትኻ ድማ ኸውፅዎ ነጊረዮም ንሳቶም ግና ኣይከኣሉን ኢሉ መለሰሉ።
ንስውን ኣታ ዘይኡምን ወለዶ ሳዕማዓስ ምሳኻትኩም ክነብር እየ ሳዕማዓስ ክዕገሰኩም እየ ናባይ ኣምጽዎ ኢሉ መለሰ ናብኡ ድማ ኣምጽዎ ምስ ረኣዮ ሽዑ እቲ መንፈስ ፈንጠርጠር ኣበሎ ናብ ምድሪ ወዲቑ ኣንገርገረ ዓፈረ ኸዓ ኢየሱስ ድማ ነብኡ እዚ ካብ ዝሕዞ ክንደይ ዘመኑ እዩ ኢሉ ሓተቶ ንሱ ኸዓ ኣብ ንእስነቱ ፈጥፍኦ ብዙሕ ሳዕ ኣብ ሓውን ኣብ ማይን ተርቢይዎ ገለ ትኽእል እንተኾንካ ግዳ ደንግጸልና ንርድኣናን በሎ ኢየሱስ ከዓ እትኽእል እንተኾንካ ትብል ኣለኻ ዝኣምን ኩሉ ይከኣል እዩ በሎ ብኡብኡ ኣቦኦ እቲ ቈልዓ ዓው ኢሉ ኣኣምን ንዘይምእማነይ ደግፎ በለ ኢየሱስ እቶም ሰብ ናብኡ እጐዩ ምስ ረኣየ ነቲ ርኹስ መንፈስ ኣታ ዘይዛረብ ጸባብ መንፈስ እዝዘካ ኣለኹ ካብኡ ውፃእ ተመሊስካ እውን ኣይትእተዎ ኢሉ ገንሖ ገዓረ ብዙሕ ፈንጠርጠር ኣቢልዎ ከዓ ወፀ ብዙሓት መይቱ ክሳዕ ዝብሉ ድማ ከም ሬሳ ኮነ ኢየሱስ ግና ብኢዱ ሒዙ ኣተንስኦ እሞ ተንስአ ናብ ቤት ምስ ኣተወ ደቀ መዛሙርቲ ብሕት ኢሎም ከመይ ደኣ ንሕና ምውፃኡ ዝሰኣና ኢሎም ሓተትዎ ንሱ እውን እዚ ከምዚ ዝበለ ዓልየት ብዘይ ብጸሎትን ብጾሙን ክወፅእ ኣይከኣልን እዩ በሎም እዝኒ ዘለዎ ይስማዕ ንኣምን ቃለ ቅዱስ ወንጌል መጽሐፈ ኪዳን ዘነገሮም እግዚእነ አምላክን ወዳነ ኢየሱስ ክርስቶስ እንድረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ወሃብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ተሳልከ እግዚኦ ምድረከ ሃሌሉያ የትየሳይ ልብሽ ኦ ድንግል ወይትሊያል ቀርነች በክብር ሰማይ ዳግሚት ብችድነ ዓለም ወበወልድች ኮነ ሰላም ሚጥማተክ ሃሌሉያ ይትየሳይ ልብሽ ኦ ድንግል ወይትሊያል ቀርነች በክብር ሰማይ ዳግሚት ብችድነ ዓለም ወበወልድች ኮነ ሰላም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ወትረ ይራቅ እምኔሁ እምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ
ክርስቶስ መሐረነ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ መጽሐፈ ኪዳን ዘነገረሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ያም ቅዱስ ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ ቅዱስ እግዚአብሔር ቅዱስ ሕያው ዘኢይመውት ሰለስት ዐርገ በስብሐት ተስመ በርበረ የማነ አቡሁ ዳግመ ወነነ ሕያዋን ወሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚአብሔር
ኣብትና قبون أنا لنا أما دري ونعرف آخا منا فقد كان قبرنا بتعزازك كم إن ملالس قبرنا أقويتان خلونا عيشتنا عبيتن ما محضر النهزب النقاسن مقاسين بمرتك حلو وقويتانا أملاخنا برحمن كسنات كايمو قدم عالم مسكانانا أبن ولدن منفذ قدسني قبا دومين كل ساعة نولدو لدن زي ودان زي العالم عالم العالم ولا تولد ياها لك العالم ريحال كلك منفسك أكو أبونا سمعت أبونا
አሎና አሜን። አብይ ምስለ መንፈስከ
العالم آمين العاب لزعن كهن كبدنا جلولا سبحات لولد وسن جلولا سبحات لمنفس قدوس زهوت أن أماري جلولا من آمين يبلو مريم ولادتي أتنا أدم أنري أتن قبرلنا كاناتي عبيد تعقبل أتن قدساتن قبرلنا كمتنا حواري الزمهار كي يوم بسمايات تنبر ربنا ندبلنا نسوع كلنا هاي قدس منقصها تمسا فعركام تعب سمايكم دما من ريخون نعيلة غيرانا لو ما هبرنا حنان زبدلونا ودلون كم زحرقنا لهم بدلنا أبسانا حدقلنا كل خفاء حننا برنا فتنيت أتونا منقصن حايلن كبرن زلالبنا تكايم آمين ووقزتي مارا ناي قدوس جبريل ملاك سلام لك بحلناخي دنقلخي بسقاخوان دنقلخي عدك زابير قويتا سراوي سلام لك الله دقيقة بنستبرختي أخي فرما حسن كوم برخي أو ملت هتسقى زابير مساخي أو فسيت داسي بلكي حتياتنا خاحد قلنا نفكر ودخي يسوس كريستوس منتانا محرت لمن لنا نزل عالمات በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስረይቲ ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውጭ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም
ዝልምኖን ስማዕ ኣታሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካዮ ባዕዳ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣብ ደጊኣ ከተዓፅወልካ እያ። መርዓዊያ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆዋ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉእ ክብላዕ ፍፁም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልዎን። ኣብ ግዜ መርዑኡ ካብኡ ዝክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉእን ክብር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉእን ክብር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሒ ኢኻ ብርስኻ ክውሒ እዚኣ ንቤተ ክርስቲያነይ ካህንፀየ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እያ። ምድሪ ኣሰርካዮ ብሰማይ ተኣስረ ኸውን እያ። ምድሪ ፈታሕካዮ ድማ ብሰማይ ተፈትሐ ኮይኑ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ኾኑ ሓጥን በደለኛም ዝኾንኩ ባይ ብቓል ባርያኸውን ፍልጠትን ብዘይፍልጠትን እንተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓለዎም እንተማሕፀኖም ከምኡ ሓጢኣተኛን በለኛን ዝኾንኩ ናይ ትሑት ባርያኻ ፍትሓኒ። በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ባይ ብቓል ባርያኸውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተራቕ ናይ ሰብኡትን ኣንስትን ባሮትካም ንስሖም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበፅሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ። ንኩሎም ሰብኡትን ኣንስትን ባሮትካውን ካብ በደልን ካብ መርገምን ኣድሕኖም። ኦ ጎይታ ብንዛረቦን ብንሰርሖም ብንሓስቦን ኩሉ ንዓኻ ተበደልናካ ሕደገልና ስርየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ወጎይታ ዝተፈታሕና ናፃ ዝወፃናን ግበረና። ንኩሉ ህዝብኻን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊኻን ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ነዊሕ ዘመናትን ዓመታትን ነዊሕ ዘመናትን ጽድቅን ብሰላምን ሓለወልና። ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉስ መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገቱን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለዎም ህዝብኻን ኩሎም ዘክር ብእምነት ኩርሰት ኣጽናዓዮም። ነብሳት ግብርቲ ከዋዒማትከ ኩሎም ኩርሰሳውያን ነብሲ ባሮትካ ኩሎም ሰማዕታትን ነብሶም ምስ ኣብርሃምን ይስሐቅን ያዕቆብን ኣንብርና ኣናም ካብ ኩሉ በደልን መርገምን ካብ ካሕደትን ካብ ሓሲኻ መምሓልን ጓዝና ድሕነና ብካሕደቶም ክታትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሰዕ ካብ ሕጂ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ ንርሓቅ ግበረና። ኦ ጎይታ ፍቓድካን ድሌትካን ኩሉ ሰዕ ክንፍፅም ሃበና። ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና። ብጎይታና ኢየሱስ ክርስቶስ ምስኡ መንፈስ ቅዱስን ምስጋናን ስልጣን ብኡ ዘለካ ለምን ኩሉ ሰዕ ንዘለኣለም ዓለም ኣሜን።
مسوات عن نفسنا قبل نحرق نزل آمين. قول علو غير أملاخنا نمدحنا ندعبي مهار كان نسنا توعى نسخة ما مرنا نزاقل نسرح قبل نفرد مع حبيبي في الناس نقرب أنا وداسي نسدلا نسكا حيل من بيت أما من كان بحث بعد بمغنيات أبس إذا قدست كم تعبت من فتكم المسكانة لم نقول نزل على ما أمين قال لي أنس بن حارث بيتك أخاتي أما فرحها بدأ أخسك بيت عمل العافية مول البيت ثم العاطفة بدراش مقدس كلمة نات كاذب لا تنسى تحت حسبني كبر الكاذب فعوس ينصحني كبعت يعتيد ما حسبني ننصحني كب تصور ننصحني باري ها بعد أمله يعني كما يوحي بستي هبك يوم دك سبع بستي ما الأخذ أداوي بنصح حسب وقيتا مسوي خادم ما أعود أبدون كان كذركو مسوعتي هو أخو للبالكل متى ما كان أزكو نما عدسة خلي نرسيد ما زي تقبع أخاطني أخاطوا هو تقبل سمك زي أبير كاز بيت زي أبير نوع زمن ما أنت خنبر بقول زمن هو تي محلات كايس وقيت أدحن وقيت أكل أنا وقيت أكل أدحن وقيت أكل نعب النولدن ما نفس قدسن نزل عالم آمين ورقول واحد دي يسكن اسمه دهانين
በስመ አብ ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪድ ነዚ መስዋዕት ዘጽለለላን ዝቅድሰላን ዛዕለት እዚኣ ክንደይ ተፈርያ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚአብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። መስቀል አብርሃ በከዋክብት አሰርገ ሰማይ እምግብሩ ፀሐየ አርአየ መስቀል አብርሃ ጸሎተ ቅዳሴ ቁርባን ይሰደድ ቤተ ክርስቲያን ተነገ እግዚአብሔር ስተከረ ቁመተ ቅድመ ንጉሥ ሰማያዊ ዘሥጋ ወመንፈስ ሐዋርያት አንስሊሶ አንቲ ውእቱ ንጹሕ ተውስቴታ መናህቡ ህብስተ ወወረደ ሰማያት ወሃበ ሕይወት ለኩሉ ጎይታ ነዚ ቁርባን እዚ ንኣኻን ዘቕረበን ምእንቶም ዘምፅን ዘክርን ኩሎም ኣብ ሰማያት ዘሎ ዓፅቦም ሃቦም በዝበለፀ ድማ በዛዕለት እያ ናባኻ ዘምፃልካ ባሪኻ ተቐበለሉ። ቁርባን ኣቤል ጻድቕን መስዋዕቲ ኣቦና አብርሃምን ካብታ መብለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ዋለትካ እሞሆም ተቐበል። ኣባይቶምን ካብ ኩሉ ሰናያትካ መላእ ቅዱስም ካብ ምድሪ ከም ዝዘከሩ ሰማያት ዘሎ መንግስትኻ ዘከሮም በዝብኑ ዘለዓለም ኣይትሕደጎም። ጎይታ ገጽካ ደለኹ ናትካ ገጽ ዘለኹ መገጽካ ሃበያይት ምለሰ ቆጢዕኻ ድማ ካብ ባሪኻ ይትፈለ ረዳእ ኩነና ይትግደፈና ኣምላኸይን መድሓኒን ካብ መሸለላ ይትበለኒ ኣውሎጅዮስ ችልዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማንጦስ ባልማ መንጦን ኣላቲነን ኣሜን ክርስቶስ ኣምላኽና ዝሕብስ እዚ ንስሬት ሓጢኣት ዝኻ ምን ትኸውን ብሓቂ ብየማን ካዕተ ብኢድካ ምባረኽ ብሓይልኻ ቅዱስ መንፈስካ ኣጽንዕ ዝሕብስ እዚ ንስሬት ሓጢኣት ዝኻ ይኹን አሜን። አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። ኦ እግዚአብሔር አምላክና በረኻ ቁርባን አቤል ዝተቀበልካ ንሓዊሽቲ መርከብ ንኤልያስ ኣብ ማቀል መለውስ ዳዊት ኣብ ዕዶሪን ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡ ናይ ሓጥቢ ባሪኻ ምባን ቁርባንን ዝቐበል በጂ ሓጢኣቱ ይኹን። እዚ ዓለም እዝን ብዝመፅን ሰናይ ዋጋ ፍደየሎምን ኩሉ ሳዕ ንዘለዓለም ዓለም ኣሜን። ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ኢሉ ብመንገድ ብርባርባድ ነሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርህን እየ። ንስኻ ኣብ ቅድሚ ገጸ ላእተይ ማኣደይ ትሰርዓለይ ንርእሰይ ብዘይትትለኽዮ እወአይ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ንዘለዓለም ክነብር እየ። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዕን
ዘለዓለም ዓለም አሜን። ኦ ክርስቶስ አምላክና ናይ ብሓቂ ጎይታ ናብ ቃና ገልና ምጠዋኸና መርዓ ዝኸድካ እሞ ዝባረኽካ ለምነት ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐበረ ቀረበ ወይንኹም ግበሮ ሕጂ እውን ባርኮ አንጻሃየ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ አብ ወልድ መንፈስ ቅዱስ ምሳና ሁን እሞ ወይኒ ደስታን ሓጎስን መላእን ሰናይ ነገርን ህይወትን መድኃኒትን ስሬት ኃጢአትን ልቦናን ፈውስን ምኽሪ መንፈስ ቅዱስን ንኹን ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ አምላኽ ካብ ክብር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር አምላኽና ብሩኽ እዩ ወልድ ዋሂድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር አምላኽና ብሩኽ እዩ ወልድ ዋሂድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋና ንግባእ ለሞም ኩሉ ሰዓት ንዘለዓለም ዓለም አቦታተይን አሕዋተይን ምንታይን ምንቲ ዝመስዋዕት ዝንጸልዩ ሰማያት ነብር አቡና ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት ጌራና ሃበና ንበደልና በደሎም ዝሓደግና ኣሎ ሓደገልና ኣኳድሕነና እምበር ኣብ ፈተና ኣይገዝወና መንግሥትን ሓይልን ክብርን ንዘለዓለም ናትካ አሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ረኸስኹም ብሩኽ እዩ ኦ ምልእቲ ጸጋ እግዚአብሔር ምሳኺ እዩ ኦ ብእሴት ደስ ይበልኪ ሓጢአትና ሓድገልና ምሕረትና አሜን ኦ ኣበይ ቀሲስ ጸሎትካ ቅዱስ ዘክረኒ ጎይታ ቀድሕነን እንበል ሰለስተ ኦ ጎይታ ንኸደነን እንስመር ኦ ጎይታ ንኸደነን እንስመር ኦ ጎይታ ንኸደነን እንስመር ሰባብ ዘለናዮ በፍርሃት እግዚአብሔር ደው ንበል
ስብሐት ለወልድ ወመንፈስ ቅዱስ ሰናይ ነገር ንዝገበረልና ይቅረብ ሃል እግዚአብሔር አቡን ጎይታናን አምላኽና መድኃኒናን ኢየሱስ ክርስቶስ ተመስግነለና ሰዊርና ረዲእናኒ ሓልዩናን ኣቕሪብናን ተቐቢልናኒ ተማዕቕብናን ኣጽኒዕናን ክሳብ ሳዛ ዓዝያውን ኣብጢሕና ይሕጅውን በዛ ቅዱስ ዕለት እዚኣን ኩሉ ዘመን ህይወትና ፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ አሃዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛቦን ጎይታና አምላኽና መድኃኒናን ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዝሰወርካና ዝረዳእኻና ዝሓለኻና ናባኻውን ስለ ዝቕረብካና ዝተቐበልካና ስለ ዝዕቐብካና ዘጽናዕካና ክሳብ ሳዕ እዚያውን ስለ ዘብፅሕካና ነመስግነካ ኣለና እሱ ዋስተብቁ ከመ ይምሃረነ እግዚአብሔር ወይሳሃላይለነ ወይትወገፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ
ብሩክ ወይስረይ ለነ ኃጣውኢነ ومفكر سب سلازن لما نكالنا كم حرتك وندلنا نزاق دسع لزيان كل زمن هوتنا ناخا بمفرح وصم سلام كن فصم هبنا كل قناعاتهم كل مكران حبهم كل زخنا كل قبر سيطان من خلق فاسبات من لعل زلان وقويتان كبا يرحم أبزور يا زقدس أبزون أرحق زطع من زحيشن كل نقر أزلنا تمنين عن قربيتن كل حي سلاحن رق سلطان ذهب كان نسخة خامو رب كل خفاد احنا بالهنا برفتنا يتونا حدود خاب قويتانا ملخنا مدحينا ان يذكر من ترسل بتقبر محلتني قريتان مسخا مع رمزقنا محوي من فضل قدسن لمن كل ساعة نزل عالم عالم آمين كل أبز خنا أن مسواتن قدامياتن أسراتن أما ذكرت أمس كان بوزحن ودن حبهم قرن زقرب كوب النادلي ذهبون زي باللهم دليتوا عم مكسس ما يقبل لهم من كل قبر ورقة سلطان زلوا እግዚአብሔር አምላክና እዩ ሰላም ለኩልክሙ ወጎይታ ኢየሱስ ክርስቶስ ንስቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ከመ ድሕነት ዓለም ነውሩ ዘይብሉ መስዋዕቲ ከመ ትኸውን እውን ኣቐዲምካ ነጊርካ ሕጂኻ ካብ ሕያውነትካ ሰናያት ንልምልም ሕፀና ኣለና መፍቀር ሰብ ናብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ጽዋ ዘንገጽካሪ ነዚ ሕብስቲ ባርኮ ነዚ ጽዋ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ ንጽኑጽካ ኸውን ለውጦ ኣብዚ ጽዋ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን لمن كل ساعة نزل عالم عالم عميان بمثالة ثلاثة معاد ثلاثة ليتن زنبرك على مقابر أبزو برغت أحلى زان بيرنا لنا مدى داوي ونسكها خمس قنزو كما داوي يسيفني كريموس انكبرن بوقسانة عرفتن كبرن كبابن ولدن منفس برسون رخيوم لمن كل ساعة نزل عالم عالم عميان إذا زبوتاتنا واريا سباب لعل بسعيو وياب لعل الزخونة يخون أبلبو إيمان بقلن نعتن سلقن يحدر سجدو فأغذي عبير ففرحات
ونسبك كمهرت كان من لنا لنا من تزمبارت كاسبوت أبوتاتين أديتاتين حواتين حاتين أنتي من أنتو دخم زغهم كعقل قالي خاون أبقد ما سوي خار سماد نمزلو كل منان ما أمنتن لمن كالنا ما قد محرت كاس رجلنا كل ما سرحاتياتنا قرصلنا أقوي تابلتنا بدفرت كيف لتنا بساتات بتهم كل كونه بخفات لبي بجورهنا بمزراوي كافتت مسان تبدلنا كا نايشب دخام تفلت خام أولو ما قرصب قوي تاخذ فترتني حاتياتنا سريت هابنا بارخنا قدسنا ناس عقبرنا نخل زخام فتحيهم أقويتا نفسات عقبرتك وأيماتك وكلهم سماعات إرترا عرف كرسوس أملاخنا نعنا دم فراسم كامل عنا قدس أركام فتحماتنا عنا أولو وهقويتنا أملاخنا مدحنينا يسوس كرسوس نسخاي خام مسكانا كبرنا أخانا قرب لنا سماع مزخونه هراب بخان مساخا معرم حوم زغنا منفس قدسن لو من كل ساعة نزل عالم عالم آمين እግዚአብሔር ምሕረቱ ሓድኻ ገብረና ምን ተሓድነት ዝህብ ስጋውን ደሙን ሰላም ንልምናሎና ሳመ ፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምናሎና ናቱ እምነት ብንጹህ ንሕሉ ክህበና ምንቲ ሃይማኖትና ንልምናሎና ኣብ ኩሉ መከራና ፍጹም ትዕግስን ጽንዓትን ክበና ምንቲ ትዕግስ ነፍሳትና ንልምናሎና ብስኦም ክቆጽረና ምንቲ ቅዱሳን ነቢያት ንልምናሎና ንሳቶም ከም ዘስመርዎ ኸነስምሮ እግዚኣብሔር ምእንቲ ክበና ዕድሎም ክኸፍለና ምንቲ ላይካን ሃዋርያት ንልምናሎና እቲ ናቶም ሰማዕትነት ክንፍጽም እግዚኣብሔር ክበና ምንቲ ቅዱሳን ሰማዕታት ንልምናሎና ብንጹህ ልቦናና ሃይማኖት ቃል ብዘይጉለት ተቃንዑን ቤተ ክርስቲያን أجلجلت نساتهم يوم እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና አባ አንጦንዮስን ምእንቲ ብፁዕ ጳጳስና አባ መቃርዮስን ንልምናሎና ናይ ክህነት ስልጣን ካባቶም ከይርሓቐ ትጋቱን ፍርሃቱን ክሳብ ፍጽምታ ክቦም ጻሞም ትቕበል ምእንቲ ቀሳውስትን ንልምናሎና ፍጹም ቅልጥፍና ክቦም በንጽህና ቀርቡ ጻሞምን ፍቅሮምን ክዝከር ምእንቲ ዲያቆናት ንልምናሎና ليت እምነቶም ክፍጽሙ ትጋት ክቦም ምእንቲ ተረዳእቲ ዲያቆናትን ኣነቲ መጻሕፍትን መዘምራን ንልምናሎና ልማኖአን ክሰምዕ ዝዓዘ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታትን ርዳእ ዘይብለን ንልምናሎና ኣኽሊል ድንግልና ክቦም ንእግዚአብሔር ውሉድና ዋልዱን ክኾኑ ጻሞም ክቕበል ምስ ደናግል ንልምናሎና ብትዕግስቶም ክቦም ምትዕጉሳት ሰባት ንልምናሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያንን ምእመናን ንልምናሎና ሰናይ ዕድልን ሓጢአት ንምስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምናሎና እግዚአብሔር ኣብ ምዋሉ ብዙሕ ሰላም ክቦም ምእንቲ መፍቀሪ ኣምላኽ መራሒ ሃገርና ንልምናሎና ፍርሃቱን ጥበቡን ክቦም ምእንቲ መኳንንትን ሰብ ስልጣንን ንልምናሎና ነፍሲ ወከፍ ዝጥዕሞን ዝሕሽዮን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምናሎና መንገዲ የማን ክምርሖም ናብ ማሕደርዮም ካብ ሰላም ክመልሶም ምእንቲ ባሕርን ብየብስን ብኣየርን ዝነግዱ ሰባት ንልምናሎና ምእንቲ ነናይ ዕለቱ ሲሳዮም ክቦም ምእንቲ ጥሙያትን ጽማትን ንልምናሎና ፈጺሙ ክረጋግኦም ምእንቲ ሕዙናትን ጉያትን ንልምናሎና ካብ ማሰርቶም ክፈትሖም ምእንቲ እስራት ንልምናሎና ነናብ ሃገሮም ክመልሶም ምእንቲ ምሩኻት ንልምናሎና ትዕግስትን ቁኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምእንቲ ተሰዱ ሰባት ንልምናሎና ብቕልጡፍ ክውሶም ምሕረቱን ጸጋውን ክልእኸሎም ምእንቲ ሕማትን ድውያትን ንልምናሎና ንዕረፍቲ ቦታ ኸቦም ምእንቲ ቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምናሎና
በደሎም ከይሓሰበ ካብ ቁጣዓው ናብ ምሕረት ተመሊሱ ፍጹም ዕረፍቲ ክቦም ምእንቲ ዝበደሉ ኣቦታትናን ኣሕዋትናን ሓትናን ንልምን ኣሎና። እግዚአብሔር ዝናም ኣብ ዘድልዮ ስፍራ ክዝንም ምእንቲ ዝናም ንልምን ኣሎና። እግዚአብሔር ናፍላግ ሳውስን ዓቕሞም ክመልእ ንምድሪ ዝረአን ዝዕጸድን ፍረ ክህብ ምእንቲ ፍረ ምድርን ንኩልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና። ደስ ይበልክ በላ እግዚአብሔር መሳኺዩ ናፍቅር ወዲ ክጸልይልና ለምንልና እንስው ለጸሎት ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩለ ጊዜ ኢዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ كل ጊዜ ኢዜኒ ወዘልፈኒ ለዓለም ወለዓለመ ዓለም
وكبر لسلوس قدوس يدلو أملاك وويل ومنفس قدوس وويل ومنفس قدوس لكل جزي إذيني وزلفني العالم والعالم آمين وكبر لسلوس قدوس يدلو أملاك وويل ومنفس قدوس وويل ومنفس قدوس لكل جزي إذيني وزلفني العالم والعالم آمين وأبيك سدوس أولك قد ذكرني እግዚአብሔር መስዋዕትኻ የምዕዝ መዓዛዕታን ክህነትካ ብጽድቂ ይሓሉና የተመበኽሩ ቤተክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮን ዘካርያስን ካህናት ከም ተቀበለ ይቀበለልካ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ ቅዱስ ኩሉን ጎይታናን አምላኽናን መድሓኒ የፍቅሮ ዘበለ ከምቲ ጳውሎስ ዝብሎ ሰብ ሓድሽ ምጻእ ዝተፈለየ ይኹን ሐዋርያ ጳውሎስ ሰመይቲ ናብ ፊልጵስዩስ ምዕራፍ 3 ካብ ፍቕዲ 1 ክሳብ 9 ብዝተረፈ ኣሕዋቴ ጎይታ ባህ ይበልኩም እዚ መሊሰ ንምጽሓፍ ንዓይ ጭንቂ ነገር ኣይኮነን ንዓኻትኩም ግና ንጽንዓትኩም እዩ ካብ ኣኽላባት ተጠንቀቑ ካብ ኡክያት ዓየይቲ ተጠንቀቑ ካብ ምቁራጽ ተጠንቀቑ ንሕና ንኣምላኽ ብመንፈስ እነገልግሎ ብኢየሱስ ክርስቶስ ተመኪሕና
بسجا زين أمن جزرت نحنا إنا بسجا أقوى زأمن اللو زلوني خنسي نحاد خالق بسجا زأمن اللو زلو أنت مثلا أنا قدا زبلت أعلوني أنا بسامنيتي معلتي اتجزركو كاب عليت إسرائيل كاب نجد بنيام إبراوي كاب إبراويان بحجي فريساوي بقناعات سواقو محبر بصدق حقون منكب زي باللي إيه زينا عير بحازنا برقنا سلا كريستوس إلى كموسعا وصركوه أين أمو بإمنة كريستوس بإمنة كاب أملاخ زركب صدق امبر حق زمت صدق أي حزة أيكون كن نكريستوس مأنتي كربح وون كركب بحقي سلأت بلوص فلتات كريستوس إيسوس بويتا إلى تليو إذا كله التوسعه كله كموسع وقصره كم جحاف قصره الله نعم بركات ناول سجانا من فسق حفتي أبصحت كان تست زوردا برسينا بسم الله من ندربن كوين يوغا باولوس سنا يملك فواس يدويا زنزايك أكليل سعى وصلب بيان عدل نفساتنا كرزاز ومرت وبنت سمو قدوس انسؤوا لصلو تسالن سلام لكلكم نسيت وكفت هريت وسمرت كبرت وللت منفس قدوس تفنوت مع في يوحنا صلوات وبركاته حل سمعان وأنبا بالعلم علم عم هل زيتي ملأت يوحنس باب عسرت خساب مفزتا أنا نابتا محبر حد نجار صحيفة له تأورؤم كخون زدلي ديوترفس جنا أي قبلنا نيو لازين تمساخو أنا نتنسو بأكوي زربا الناس عرف الناس قبرو زلو قبري كذكري لازد ما مأكال أبيوس بعلونا تمحوات هاي قبلو من نتوم زقبلوهم زدلي خا يخلق لهم كم محبر وين يوصوهم الله حتى فكري نتسنى إذا أمبر نتوكيسي أي تكازتو سنة يزقبر أب أملاخيو توكيس قبر جنا نا أملاخ خير عيون ندي بيتروس كلاتهم يمسكروا له الله تحقي بعلا دمات مسكروا له الله ناون نمسكروا له الله نا مسكرنا حق مخانو دمات فات ثلتها التي فخري أكا تسفى قبر الله شعو أفنا أفك نزرار بنا بر ببزح صحفل كان غير نيرون جناخ بغلمن ببرعن صحفل كيف تغن سلام مساخايخون تم فقراتنا سلام يبلغ الله نتم فقراتنا باب اسمهم سلام بلوم حواتي علمن فتوتان حلفتي امون علمن نتب عالم الزلو اي تفكروا قدوس سلوس زبو لاويك كمايبر مدرسا ريانا عليك ناززن وزايدك بذكدوس مكام انسؤوا لصلو بيوت سالن سلام لكلكم
አሜን አይሁድ ከአ ካብ አንጾኪያን ካብ ኢቆንየምን መጹ ነቶም ህዝቢ ሓባቢሎም ንጳውሎስ ብዳርባ እምኒ ፈጽፈጽዎ ዝመተ መሲልዎም ከአ ካብታ ከተማን ወፃኢ ጓተትዎ እቶም ደቀ መዛሙርቱ ከቢቦሞ ከለዉ ከአ ብድድ ኢሉ ናብታ ከተማ ኣተወ ንጽባሐይቲ ከአ ምስ በርናባስ ናብ ደርቢ ኸደ ኣብታ ከተማ እቲኣ ድማ ወንጌል እናሰበኹ ብዙሓት ደቀ መዛሙርቱ ምስ ገበሩ ናብ ልስጥራን ናብ ኢቆንየምን ናብ አንጾኪያን ተመልሱ ነብሲ ወከፍ ነብስቶም ደቀ መዛሙርቲ ኣጸናንዑ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግባአና እዩ እናበሉ ከአ ኣብ እምነቶም ክጸንዑ ይምዕድዎም ነበሩ ኣብ መማሕበሩ ሽማግለታት ምስ ሓረይሎም ድማ ብጾምን ብጸሎትን ናብቲ ብኡ ዝኣመኑ ጎይታ ኣማዕቀብዎም ጲስድያ ሓሊፎም ከአ ጰንፍልያ መጹ ኣብ ጴርጌ ነቲ ቃል ምስ ነገሩ ናብ ኢጣልያ ወረዱ ካብኣ ከአ ናብታ ነቲ ዝፈጸምዎ ዕዮ ኣብኣ ንጸጋ ኣምላኽ ዘማሕፀንዎም አንጾኪያ ብመርከብ ተሳገሩ ናብኣ ምስ በጽሑ ንማሕበር ኣኪቦም ኣምላኽ ዝገበረሎም ኩሉን ንህዛብ ከአ ደገ እምነት ከም ዝኸፈተሎምን ኣዘንተውሎም እሶም ደቀ መዛሙርቲ ከአ ሓያሎ መዓልቲ ጸንሑ ናይ እግዚኣብሔር ቃል መልአ ዓበየ ተላዕለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከአ ዝኣምኑ በዝሑ ቅዱስ አንተ አምላክ እግዚአብሔር አምላክና መስዋዕት አባና አብርሃም ዘተቀበል ካብ ክንደ ይስሐቅ ወዲ በጃኹም በጋዕ ዳሊኻ ዘወረድካሉ ኦ ጎይታ ከምኡ መስዋዕትና ዝማዕዛዕታን ዝተቀበል ኣብ ክንዱ ድማ ብዝሳልኻ ንሕረትካን ለኣኸልና ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቃዓና እግዚኦ ተሳሃለነ ሰላም ለኩልክሙ ቅድስት ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክራ ድሕነትን ልምለልኪ ክብሪ ተመላኽ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ኣዕርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕቲ ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ሆና አማኑኤል አምላክና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቂት ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንምለክለና ውእቱ ግዜ ባርኮት ውእቱ ግዜ ታኑሮየ ጊዜ ሰበቱ ለመድኃኒነ መፍቀሬ ሰብ ክርስቶስ ማርያም ታንወቶስ መተውስተ ዘይትሜዓዝም ኩሉ ዕጣን ተወለደቶም መጻለት ሙዝ ኢየሱስ ክርስቶስ ንስላቱ
ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለቦና ለዳዊት ለሰሎሞን ወከነ ለሳሙኤል ለወዶ ዘይከብር መራሁት ለአቡነ ጴጥሮስ ወድንግልና ለዮሐንስ መልእክት ለአቡነ አውሎስ እስመ ውእቱ ብርሃነ ለቤተ ማርያም እስመ ዘወሰከርሳ ዘይትንዓለም ኩሉ ጣነ መጻት ዘጎመንያ ማርያም ድንግል ንጽሕት ሰምራብ ዋሰርገዋ ደደራ ለማይደረ ፍቁር ወሕግ ለሙሴ ወከይነተ ለአሮን ተውሂቦ ዘንሁረ ለዘካርያስ ካህን ደብተራስን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ጣነ ይሰግድ ለቱ ወኪሩቤል ይጸርዎ ዘይብሎ ቅዱስ እግዚአብሔር ባባይላ እስመ መጻእከ ወአዳንከነ ተሳለ ቅዱስ ድንግል ማርያም ተወልደ ወይታ ያብረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አቤዳኑ ተጠንቀቅ መስቀል ተሰቅለ ወይታ ያብረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳልሰይ መዓልቲ ካብ ሙታን ተደልዩ ዝነስእ ምስጋና ናብ ሰማይ ዝተዓረገ የማነ አቡኡ ዝተቐመጠ ሕያዋንን ንሙታንን ክበርህ ከም ብሓድሽ ክመጽእ እዩ ጎይታ ይቅረበለልና ምስጋናና መንፈስ ቅዱስ ሎምን ኩሉ ሰዓት ንዘላለም አሜን አሜን ይኹነልና ቅዱስ ስሉስ እግዚአብሔር
يالو مثل كلكم بكم እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሱ ዝሕሉ ካብ ጥንቲ ጀሚሩ ዝነበረ ብርሃንና ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዘይብካ መዐንቀፍ ፀልማ ዘውፃእኻና ዘይርከብ ብርሃንካ ፀግኻና ነቶም ባእኻና መን ካብ ማእሰር ፈቲሕኻ ብእምነት ከለልካና ኩሉ ሰዓት ካብ በረዞ ይርሐቑ ሰዓቶም ዝነብር ነታ ብምፍርሃን ብምርዓድን እትልምኖ ነብ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቃዱ ይበና ብዘይ ምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይ ተመሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ጌታ ንልምነካ ኣለና ስምዓና ንዓኻ ነመስግን ንዓኻ ነውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ወጌታ ንሕና መረትካ ነመስግነካ ኣለና ጃከ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይለወጥና ትካምነት ሃብካና ብኡኻ ማእሰር ትሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ሰላም መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምሳብ ብኻ ፍቕሪ ገበርካልና ኣብ ማእኸልና ኮንካ ድማዕረካና ጐይታ ነቶም ዝልምንኻ ስምዓዮም ጐይታ ዘሙን ልምነካ እውን ኣብ ግዜ ከዘት ኣብ ገለ ግዜ ክሳብ ልዕል ፀላኢና ዳዕወት ሃበና ካብ ምትላል ፀላ ክንሕሎ ዘይቋረፅ ጸሎት ሃበና ወዘላለማዊ ንጉስ ማዕን መበለታ ፀናንዕን ዘኽተማት ተቐበለ መሓትያት ንረኸሱ ምዕለትካ አንተ ንዓያሾ ኣለብም ንጡፋት መለሳ ቤት ማእሰርን ዘለውና ድሕን ጐይታና ለኣምላኽና ብሩኽ መንግስቲ ናትካ እሞን ኩልና ፀጋ ኹነና ፈለኩልነ ኮን ፀወነስ መለከ እግዚኦ አምላክነ መንግሥት በሎት አሜን በልዎ መላእክተ ሰማይ በቸናነ ቃሉ በስሉስ አካሉ በአማኑኤል ስሙ ማርያም ወላዲቱ መሐራ አምላክ ይመሐረና ተባህላ ይበለልና ጸሎትናን መስዋዕትና ንቀበለልና ንጽድቀሉ አእምሮ ያዕድለና መዓቱና ምሕረት ቁጥዕና ትዕግስት መልሰልና ጐይታ
ንስኻ ትቕበሎ ንስኻ ትፈትዎ ከምቲ ንስኻ ትደልዮ ጾም ክንጾም እግዚኣብሔር ኣምላኽና ሰምዓና ቃልካ እሙን እሞ ከምኡ ኮይንና ክንርከብ ድማ ምስተውዓልካ ዓድለና እግዚአብሔር አምላክና ንሃገርና ንህዝብና ንጎረቤትና ሰላምካን ረድኤትካን አውርድ ዝሓለፈ መከራ ኣክል በለና እግዚአብሔር አምላክና ነቶም ዝቆሰሉን ዝተሰብሩን ስብራቶም ዘንን ዝሓመሙ ፈውስ እግዚአብሔር አምላክና ነቶም ዝዓረፉ መንግስቲ ካውርሶም ዝሓዘኑ መፀናዕዒ መንፈስ ዝደሎም ብነብስን ብስጋን ዝተኣስሩ መቃውዕ ሰንሰለቶም ክትበትኽ ንልምነካ ኣለና ኣፍ ደገ ቤተ ክርስቲያንካ ብምሕትን ብእምነትን ክፈተልና ንሕና ድማ ጎይታ ብመንፈስ ክንሰግድ ምስተውዓልካ ዓድለና ንዓለም መምለታ ኢድካ ኢድ ምሕረት ዘርግሓላ ከምቲ ናህዋርያት ዝመሃርካዮም ህፃናት ይዕብየልና ወለድኻ ዓቅበልና ከምቲ ናህዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ይቀደም መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ መሬት ይኹን ዕለት እንጀራና ሎሚ ሃበና በደልና በደሎም ከም ዝሓለግናሎም በደልና እናመሳና ንሕደገልና ኣጓድሕና እምበራ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እዮም ኣሜን ወዲና ቅዱስ ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ስጋውን ድንግል ኢኺ እግዚአብሔር ጎይታ ሰራዊት ሰላም ለክለኹ ኸበ ንስትብርኽቲ ኢኺ ፍረማ ፀንኩም ብሩኽ እዩ ኦም ንተጸጋ እግዚአብሔር ምሳኺ እዩ ኦ ፍሲቲ ደስ ይበልኪ ሓቲናንኻ ኣድገልና ነፍት ወድኺ ኢየሱስ ክርስቶስ እንታና ምሕረት ለምንልና ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ናብ ፍቁር ወድኺ ጸሊልና ለምንልና ናብን ወልድን መንፈስ ቅዱስን ክብሪ ምስጋና ንግባሎም ኩሉ ሰዓትን ወለን ዘላለም ዓለም አሜን አሜን ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለዮ ግናኻ ይርአዩን ነዚ ንስኻትኩም ዝሰምዑ ዘለኹም ክሰምዑን ዘለዮ ግናኻ ይሰምዑ ናታትኩም ግና ዝርያ ዘለዉ ዓንትኹም ዝሰምዑ ዘለዉ ኣዛንኩምን ብጻት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕ ብጸሎት ቅዱሳን ዝበቃዕና ግበረና በእንተ ወንጌል ቅዱስ ጎይታ ካባኻ ንደልዮ ክንረክባ ምን ንዝፅልየሎን ንምለሉን ግዜ ክንዝክሮም ዘኩርና ዝበልና ዘክር እግዚአብሔር አምላኽና ብሞት ንዝቀደሙ ናዕርፎም ንዝሓመሙ ቁልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን አሜን ተላይኩ በረእኩያን ወይነብር ምስለ ጸለዋን አጽብ በንጹየ ንማሕበር እኩያት ጸልእ ደሲአን ኦ እግዚአብሔር ንእዳወይ ብንጽህና ኣሓጽበን ዳዊት 25 ወደ 5 ክሳብ 7
بركوان وينبر مثل الهوان وحاسب بنسوء دوي ألايكم أهبر ويان وينبر مثل الهوان وحاسب بنسوء دوي ألايكم أهبر ويان دعوا لእግዚአብሔር አምላክ በሁሉ መንፈሳዊ በረከት ንኹልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በምፍራህን በምንቅጥቃጥ ምንዘገልግሎን በብሰዓትን በብግዚኡ ምንዘመስግንዎ መላእክት ሕብረት ዘለዎ ይግበረልና ለምን ኩሉ ሰዓት ንዘላለም ዓለም አሜን። ኦ እግዚአብሔር አምላክና መድኃኒና መቀርሰብ ቅዱሳን ደቀ መዛሙርትኻና አገልገልትኻና ንጹሓን ሃዋርያትካ دعوسن عالم سدد كام نسخايخا ناي منقصها وانجيل كمرون كسوب كنا بوش سبخا زلو كل دوين كل عمامن كحوين كاب على مقدمة نبره حبو مستر كا كمرون زلا كام نسخايخا حجخا قويتانا رخنا برهان كانسر كان لاخلنا ناي لبنا نحلنا نعين سابر هلنا كالكس وانجيل كاب تبعات كنسمع زبقعنا قبرنا خمسة معنا يخسر حمبر كنسمع تراي خنا بكنا حدا ثلاثة ساميتي سناي فرهي خنفر بارخنا ناي زبخا بساقت حدقنا منقص سمعات منتلالنا هنكون كل زحاز እግዚአብሔር አብ ብሩኽ እዩ ወልድ ዋሕድ ኢየሱስ ክርስቶስ ብሩኽ እዩ ጰራቅሊጦስ መንፈስ ቅዱስ ብሩኽ እዩ ሃሌሉያ ቁሙ ፈጽምዑ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር
ምስለ ኩልክሙ ቅዱስ አማን ዘዜነው ማቴዎስ ቃለ ወልደ እግዚአብሔር ክርስቶስ እግዚእ መንግስት ኻትምታ ከኸምታር ማምድሪ ሆና ዓለት እንጀራና ለማሃት አን ዝበደለና በደለን ከብዛ ሓደግናሎም በደልና ኣብሳና ሓደገልና ካብ ፋርሕናና እምበራ ፈደና ኣይተትወና መንግስት ኃይልን ክብርን ዘላለና ትካይማ አሜን። ዋዴና ቅድስት ማርያም ብና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕላኺ ድንግል ኢኺ ብስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻባነ ስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ንኻርገን ናፍት ወድኺ ኢየሱስ ክርስቶስ ምንታና ምሕረት ተመልልና አሜን። ንሆ ወንጌል መንግስተ ሰማያት መንግስተ ሰማያት ቀሪባላ እሞ እመኑን ተነስሑን። ጎይታናን መድኃኒናን ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባእ ሎሞን ኩሉ ሰዓት ንዘለዓለመ ዓለም አሜን። ወንጌል ማቴዎስ ምዕራፍ 10 ካብ ፍቕዲ 9 ክሳብ 16 እቶም ሰብ መበል 11 ሰዓት ቀሪቦም ደዲናሮም ተቐበሉ። እቶም ቀዳሞት ምስ ቀረቡ ግና ዝበዝሕ ዝቕበሉ መሰሎም ንሳቶም ከዓ ደዲናሮም ተቐበሉ። ምስ ተቐበሉ በቲ በዓል ቤት ኣዕዘምዘሙ። ነዞም ሓንቲ ሰዓት ጥራይ ዝዓየዩ ዳሕረዎት ንሕና ድኻም መዓልትን ደህርን ዝጾርና ምሳና ኣደላዲልካዮም በልዎ። ንሱ ከዓ መለሰ ንሓደ ኻባታቶም በሎ ዓርከይ ኣይዓመፅኩኻን ብሓደ ዲናር ዶ ኣይተሰማምዓካንን ዝብፅሓካ ደኣ ሒዝካ ኺድ ነዚ ዳሕራይ ድማ ክንድትናትካ ክህቦ ፍቓደይ እዩ ወይስ በቲ ገንዘበይ ዝደለኽዎ ክገብር ዶ ኣይተፈቕደለይን እዩ ወይስ ኣነ ሕያዋይ ብምዃነይ ዓይንኻ ቀናእ እያ። ጽዋዓትሲ ብዙሓት እዮም ሕሩያት ግና ሒደት እዮም እሞ ከምኡ እቶም ዳሕሮት ቀዳሞት ክኾኑ እቶም ቀዳሞት ከዓ ዳሕሮት ክኾኑ እዮም። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ንኣምን ቃል ቅዱስ ወንጌል
መንፈስ ቅዱስ እልወ ሥላሴሆሙ أسجدك الآب أسجدك الأول أسجدك لمنفس قدوس ولدت مدهن ولدت مريم أسجدك الآب أسجدك الأول أسجدك لمنفس قدوس يكون سمكن ولدت مريم ولدت مدهن أسجدك الآب أسجدك الأول أسجدك لمنفس قدوس يكون سمكن ولدت مدهن ولدت مريم أسجدك الآب أسجدك الأول أسجدك لمنفس قدوس يكون سمكن ولدت مدهن ولدت مريم
سبحوا ለእግዚአብሔር ኩሉ ከማይዛብ ወይሴብሕዎ ኩሎም እስመ ጸናት ምሕረቱ ላዕሌነ ወሰ ለእግዚአብሔር ይሄሉ ለዓለም ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ይእዜኒ ወዘልፈኒ ይእዜኒ ወዘልፈኒ ወለዓለመ ዓለም አሜን። ሃሌሉያ ለዓለመ ዓለም አሜን። ሃሌ ብሩክ እግዚአብሔር አብ ዘኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀች ወሰምየች ይኩን ስምቼ ወለተ መድኅን በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀች ወሰምየች ይኩን ስምቼ ወለተ መድኅን በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀች ወሰምየች ይኩን ስምቼ ወለተ መድኅን በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ ለመድኃኔዓለም ነኻህን ተስፋ ሕይወት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ቀባችሁ ወሰምየች ይኩን ስምች ወለተ መድኅን በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ቀባችሁ ወሰምየች ይኩን ስምች ወለተ መድኅን በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ቀባችሁ ወሰምየች ይኩን ስምች ወለተ መድኅን በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ ለመድኃኔዓለም ነኻህን ተስፋ ሕይወት በአብ አምን በወልድ አምን በመንፈስ ቅዱስ አምን በሓንቲ ቅዱስ እኔ አምን ኃጢአት ዝሰረየላ በሓንቲ ጥምቀት አምን ምስእ መንፈስ ቅዱስ
በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠመቀች ወሰሚየች ይኩን ስሜች ወለተ ማርያም በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠመቀች ወሰሚየች ይኩን ስሜች ወለተ ማርያም በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠመቀች ወሰሚየች ይኩን ስሜች ወለተ ማርያም በታቦተ አብ በታቦተ ወልድ በታቦተ መስቀል ተበታቶ ለመድኃኔ ዓለም አነኻን ተስፋ ሕይወት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ የቀባቸው ወሰሚየች ይኩን ስሜች ወለተ ማርያም በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ የቀባቸው ወሰሚየች ይኩን ስሜች ወለተ ማርያም በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ የቀባቸው ወሰሚየች ይኩን ስሜች ወለተ ማርያም በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ የቀባቸው ወሰሚየች ይኩን ስሜች ወለተ ማርያም በታቦተ አብ በታቦተ ወልድ በታቦተ መስቀል በታቦተ ለመድኃኔ ዓለም አነኻን ተስፋ ሕይወት ያምን እግዚአብሔር አምላኽና ዘይትምርመር ሰብ ምፍቃርካ ሓደ ወድኻ ዝጠፈ በጊዕና ማኽመር ሰም ዓለም ዝለኣካዮ መምህርና ናብ ዝመፍረ ቁርባና ምንቐርበሉ ግዜ ብሓጢያት ንድሕሪት ከይንምለስ ናባኻ ንልመና ኣለና ኦ ጎይታ ብምህረትካ እምበር ብፅድቅና ብስራሕና ንምካሕ ኣይኮነ ኦ ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንብንሓን ዝገበርካዮ ዝምስጢር ዝስጉእ እንደሞን
نانا قلقلتك أن نخلص بخان مفرار دخي كوننا نمدحنا نمدمسس بدلنا بمزهل على سرحنا مسسرين تدالو يكون أو أب ولد منفس قدوس نقدس اسمك كبرين مسكانا كل من كل ساعة نزل العالم عالم آمين ولا سلام ذيو تسالن سلام لكلكم أجيخا كلنا زحاسكا እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ካብ ረራኻን ልምንልና ለና ጎይታ ካብ ወሰንሳ ወሰን ዓለም ዘላነ ሐዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን ሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ጸልዩ በእንተ ሊቃነ ጳጳሳት አባ አንጦንዮስ ዘሀገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ብፁዓነ ሃይማኖት እንስኡ ለጸሎት ተሳለን ሰላም ለኩልክሙ መንፈስከ እጅኻ ኩለን ዝሓዘ እግዚአብሔር አብ ጎይታና መድኃኒናን ኢየሱስ ክርስቶስ ንልምኖ ለና እሞ ፍቅር ሰብ ካብ ረራይኻን ልምንለና ለና ኦ ጎይታ ንማሕበርና ዘክር እሞ ባረኮ ምእንቲ እዛ ቅድስቲ ቤተ ክርስቲያንን ምእንቲ ኣብ ውሽጣ ዘሎ ማሕበርን ጸልዩ بزي مقراطن بزي مكلخالن قدسن نرتن فقادك كغبرو ناتك كخونو ጸጋኻ ቦምቤ ጸሎትን ቤት ንጽናን ቤት በረኸትን ድማ ግበሮም ናና ንባሮት ካባና እንደሃር ዝመጽን ንዘላለም ሰናይ መዋልሃ በጎይታ አምላኸይ ተንስሞ ጸላትኻ ይበተኑ ብርኹን ቅዱስም ካጸሉ ሁሉም ካብሩ በዛይራ ኹዝኻ ግና ሁሉ ግዜ ፈቃድካ ብዝገብሩ በረኸት እልፍን አላፋትን ተልፍት አላፋትን ብሩኻት ሆኑ ባሕር ወድኻ مسون منفس قدوس ዘለካ ክብርን ስልጣንን ዘላለም ዓለም አሜን ዝበል ኩልነ በጥበበ እግዚአብሔር ጸሎተ ሃይማኖት Oh
እግዚአብሔር አብ ገባሬ ሰማያት ወምድር ዘያሰረይ ወያሰረይ ማለት ዝኾነ ኩሉ ብኡ ተፈጥረ ብዘካው ግን ኣብ ዝምድር ዘሎ ይኹን ወይ ሰብ ሰማይ ዘሎ ምንም ተፈጥረ ልበን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጥራን ጲላጦስ ምእንታና ተሰቕለ ሕማመ መከራ መስቀል ተቐበለ ሞተ ተቐብረ ቅዱሳት መጽሓፍቲ ከም ተጻሕፈ ብሳልሳይ መዓልቲ ካብ ሙታት ተብልተንሰ ብክብሪ ናብ ሰማያት ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ንህያወን እንታንን ብክብሪ ክመፂን መንግስቱ መወዳእታ የብሉን ወይታን ማሕወይ ብዝኾነ ካብ ኣብ ሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኖን ነቢያት ተናገረ ኢልዑሉ ኩሉ ናይ ሃዋርያት ኣብ ዝኾነት ብሓንቲ ቅዱስ ቤተ ክርስቲያን ንኣምን ኃጢአት ንምስስራይ ብሓንቲ ጥምቀት እውን ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር ትንሣኤ ሙታን ህይወተ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግን ኣይቕረብ ንሰይጣንን ሰራዊቱ ምተላለዎ መለከታዊ ሓቡ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካል ሓሳብን ዘለዋ ይቕረብ ኢደይ ካብ ስጋው ርስሓት ከም ዘንጻኸሙ ድማ ካብ ናይ ኩልኩም ሓጢአት ንጽሕየ ደፊርኩም ኣብ ናይ ክርስቶስ ስጋ እንተቐረብኩም ኣብ ምቕባልኩም ሓላፍነት የብለይን ሓጢአትኩም ኣብ ገዛ ርእስኩም እዩ ዝምለስ እምበር ብንጽናኹምኩም ተዘይቀረብኩም ኣነ ካብ ሓጢአትኩም ንጽሕየ ነዚ ናይ ካህን ቃል ዘስተሓቀረ ሰሓቐ ዝተዛረበ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ንኣምላኽናን መድሓኒናን ኢየሱስ ክርስቶስ ከም ዘቕጥዖን ልዕልዩ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢአት ካብ እግዚኣብሔር ገሃነመ እሳት ክቕበል እዩ ወጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቅመን ቅንኣትን ፍስጋዊ ፍትወትን ኣርሓቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ዘዝመሩኻ ቅዱሳን ኣገልገልትኻ ጽንበርኩም ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኹሉ ሓደ ዝገበርካ እዮም ንስኻ ኢኻ ለኩልክሙ ዘላለም ዘላኮለ ሰብ እንበለ ሞዘና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተዎ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ ካብ ሰማያት ዝተረኸበ ሰላምካ ንኹላ ምድሪ መልኣኻ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ዘመስግኑኻ እግዚአብሔር በሰማያት ወሰላም በምድር ስምረቱ ለሰብ
ጎይታ ብልብ ኩላትና ስምረትካ መላእክ ካብ ኩሉ ርክሰትን ዕብዳና አንጻሐና ካብ ኩሉ ቂምን ቅንዓትን ካብ ኩሉ ሕዙብ ምግባርን ሞትካ ብተምጽእ ምዝካረከ እውን አንጻሐና ንኹልና መንፈሳዊ ምሳዕምነ ንሕደድና ክንሳዕም ድልዋት ግበረና ጸልዮ በሰላም ፍጽምት ወፍቅር አምሁ በይናቲክሙ በአምሃ ቅድሳት ክርስቶስ አምላክ ረስየነ ድልዋነ በመንዛማ በበይናቲነ ቅድሳት ይቅረበሉልና ይቅረቅረና ተባልኩም ምስገረዋ ብትኩም ሰላምታ ተለዋወጡ ወነትመጦ እንበለ ኮነኔ እምሃብተከ ቅድስት አንተ እንበለሙ ሰማያዊ ብዘይ ፍርዲ ካብ ስጋኻ እንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስኡ መንፈስ ቅዱስ ክብርን ስልጣን ብኡ ዘለካ ዓለምን ኩሉ ሰዓን ንዘላለም ዓለም አሜን። ቅዱስ ዲዮስቆሮስ ዝደረሰውን ናይ ቁርባን ምስጋና ጸሎቱን በረከቱን ምስል ዘሊቃና ጳጳሳት አባ አንጦንዮስ ንጉሥ ጳጳስና አባ መቃርዮስ ንጉሥና ህዝበ ክርስቲያን ይኹን ንሃገርና ኤርትራ በረድኤት ንዘላለም ይሓልወልና። እግዚአብሔር መስላ ኩልክሙ አግብትዎ ለአምላክነ ሃሌሎ አልባብክሙ ብራቦና እንካ ይቀደስ መንግሥትኻ ትምጻእ ባርካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንዝበደልና መንግስትን ኃይልን ክብርን ንዘለዓለም ናትካ አሜን። አዴና ቅድስት ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸድንግል ምስጋና ድንግል ይኸ እግዚአብሔር ጌታ ሰራዊት ሰላም ለክለኹ ኸበነ ሰብረኽቲ ይኸ ፍረማፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፈስቲ ደስ ይበል እድያትና ሃገርና ነፍት ወድኸ ኢየሱስ ክርስቶስ ምንታና ምሕል ዘመንልና አሜን። ቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነት ኣሎ እግዚአብሔር በመንግሥቱ ኣሎ እግዚአብሔር በመለኮቱ ኣሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥቱ ኣሎ
ሰማያት ከይተረበ ገጽመ ምድራ ከይተራይ ሐመል ማለት ከይበቀሉ እግዚአብሔር ኣብ መንግሥቱ ሎ ቅድሚ ፀሐይን ወርሕን ከዋክብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ሎ ቅድሚ ዝንቀሳቀሱ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ሎ ንኣዳም በራእዩን መምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱ ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን لمن كل زعان زلالم عالم آمين بصوء وقدوس رسالكان بابا سات أبا أنطونيوس وبصوء ጳጳስ አባ መቃርዮስ ዘአኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ዮሐንስ መጥምቅ أنا لأخنا كان أفدقتات بمعرة بهيمانة كم زرحوا قبرلنا أمنة قدس اللاسي خاون ساعة مودع ساسن فاس فسملنا عويتا يسكر صد نزحام موز بغاب صحيم مفوز سما قيشان زخود بوتاتنا نديتاتنا نحاتنا بقول ما قد مرحيم بسلام بتعنا ننبوت لسم نفاس السماين زنامات مبارخ كم تنصقخنا إذا عمزي أفرم درون بارخ أبقز مدر غازو وترحق وسنتدلان قبرلنا سلام كاسنا علنا كل جزينا عنا سناين قارك حاسو لبصنا عاد حي على زخون ملس كل ساعة قدس بيت كريستيان كانوا قبلك أونت بيت كريستيان سلام هاب أو أملاخنا لنفس وكبب بسما بكون محي على زخون سلام أبزح لهم بقونا حيمانات بينهم زماتون زعرفون نفسات أبوتاتنا نديتاتنا نحواتنا نحاتنا نعرف برسوس أملاخنا بيرسالم سماوي توقعهم كفلهم بعطان بقربان بويني بمرم بمبرهاتي بمقارجة بمصحفتن بابات باقو حبية مقدس نزحال يبارخ وكرسوس أملاخنا محرتنا مركابة بزمسانات أكبهم زلو كلهم رحر حلهم أبقد ما فرهم مدن قص المنبر كام صوات نقرب لك حلهم تقبل لهم تتجن قصبنات كل عقوس بصنع مع ست أسرن أبسدتنا مركون نزلهم بمر مجزات تتحزن وأملاخنا بمحرت كاد حنهم أمامرنا يسكرسوس نباخا بنسأل اللي جزيكن ذكرهم نزعززنا كل ما بسماوات منك زغا ذكرهم عيني حتى يتنبارخ ذكرني أوغويت هزبخ أدحن رسخاو مبارخ أوغويت هزبخ أدحن رسخاو مبارخ أوغويت هزبخ أدحن رسخاو مبارك سعنز العالم حل ومنع بيوم هر مجزيه وتسهلهم ذلك أن بابا سهات قديس وقصات سويست ودياكونات وقلوا الكريستيان سما يسمع مدرون سنتبل مسارات حنزون يدنقصوا فقاد أبو ولد مريم تانقد بنسو دنقلنا እግዚአብሔር ተወልደ መብራቅ ተመልከቱ عبدا بانسسات نبرقت برخت نقصنته تقبل كبطبات دي مقبلنا دلخ مصانات بخيب بقهار تملالسه كم سبت رأي ببنش تعبي بثلاثة عمد أبيردانو ستمك مستوعب كم سب كوينو تمك تما برخ حدر بديابلو استفتن بحيل ملكوت نقزات سلمى سعره وستو تقبلوا قدوس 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 እግዚአብሔር ሰባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ
እግዚአብሔር በሰለስነቱ ቅዱስ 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 ይሆን ባዕሉ ንጉስ ክነሱ ከም ግዙእ ትሕትኑ ዋራየ ተዘከረህ ነግዚኦ ንሰብ ዝፈጠረን ኣዳም ካብ ዕረት ሓጢኣት ምንቴ ናፃ ከውፅእ ኣዳው ንመከራ መስቀል ዘርግሐ እታ ንዑ ዝሓዙላ በታ ለይቲ እዚኣ ነውሪ ብዘይብለን ቅዱሳትን ብፁዓትን ኣዳው ሕብስቲ ሒዙ ኣልዓለን كمزو وتباماننا بسماينا باخا نابو تمت أمسكن باريخ قرسن نتمناتو دك مزامرتو نصحان هوارياتو نزيها يهابهم إذا حبس زين حدقت عاديات من تخاتكم تقر السقايون كبل عبلهم آمين آمين ونتمن كما زدتو ماين وين نحوي شغا مسجنة بارخمو نتمناتو قدسان دك مزامرتو نصحان هوارياتون إذا توازين بجابو زحات من تخاتكم زفسس دميو إلهابو آمين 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 وندمن سيفاك وأملاكنا كما አይሁድ ሓዝዎነ እቲ ሰራዊት መላእኽቲ ብምፍራህ ምምራዓድን ዝቆምሉ ንዑ ኣብ መጋብያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቅዕዎ ጎኑ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ ምንመያን ትዕ ዘስተዮም ንፅሙዕ ሓሞትን ከርበን ዝተሓወሳ ዝተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንምውታት ከተንስኦም ሞተ ንዚኡ ሞተከ እግዚኦ ወትንሣኤከ ቅድስተ አሜን እርገተከ ወዳግመ ምጽአትከ ንሴባከ ወንታምነከ ونعذبك وأملاك قبل زيت مسكر أورلو
ወፍታ ገነዝዎ ብሓድሽ መቃብር ቀበርዎ ካብ ሳልሰይቲ መዓልቲ ካብ ምውታት ተፈሊተን ናብቲ ደቀ መዛሙርቱ ተኣኪቦምሉ ዘለው ኣብ ፅርሃ ጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከማናል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ ዝን ናብዚ ጽዋዕ ዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ድማ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ ንሙሱ ክነብር እየ ኢልካ ከም ተዛረብካ አሜን ማረነ ተሳሃለን በኩሉ ናስተብኦ እግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ ወየሉ ለትውልድ ለዓለም ኩሉ ህዝብኻ ንዘለዓለም ንህይወትን ካብ ርታሕቲ ሓጢኣት ንምንጻህ ክኾኖም ሓደ ጌርካ ሃቦም ሃበ ንህይበር በዘዚያከ መንፈስ ቅዱስ كما بكان يهوى كل عالم هذا كل عالم لها ለእግዚአብሔር ወብሩክ መንፈስ ቅዱስ
ላዕሌነ ሰላም ለኩልክሙ ሕዝገ አምላክ በጊዕ ዕምፃ ብኡ ክንሕጐስ በዒንትና ንርአዮ በእዳውና ንጥበሓዮ ትጉም ዝሕብስ እዚ ሓደ ይኹን ደሞ ናብ ዝፅዋ እዚ ምላይ ፍሰስ ካባና ንሓደ እኳ ዝሕብስ እዚ ክቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ፅዋ እዚ እውን ክሰቱ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ሰታ ይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘላለም ዓለም አቡነ በሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም እግለነ አበሳነ ወጌጋየነ ከመ ንሕነኒ ንሕነኒ ኢታብአነ እግዚኦ ውስተ አላ አድኅነነ ወባልሐ ኩሉ እስመ ዚአከ ይእቲ መንግሥተ ወስብሐት ለዓለመ ወኮነከነ አበሳነ በከመ ምሕረትከ አምላክነ በከመ አበሳነ በከመ ሰራዊተ መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይቸልልዎ ለመድኃኔዓለም ሥጋው ወደሙ ለመድኃኔዓለም
ቅድመ ገጹ ለመድኃኔዓለም በአሚነ ዚአው ለክርስቶስ ንገኒ እኳን ተዝቀውሙ አትቱ ርእሰክሙ كون زلالم تنبر እግዚአብሔር ተሰወረን ዝተጋህደን ትፈልጥ ህዝብኻ ራእሶም ኣብ ቅድሚ ኻድኒኖ ኣለው ስጋው ልቦም ወና ግዚኦም መልካለው ሞት ዝተዳለወ መሕደሪኻ ኮንካ ናታቶም እናታተን ባረኽ ትኒልካ ጸሎቶም ስምዓዮም በኃይል የማንካ ጽንዓዮም ካብ ክፉእ ጭንቀት ሰውሮም ርዳዮም ሓላው ኩኖም ንስጋና ንነፍስናን ናታቶም እናታተንን እምነትካን መፍራህስምካን ወስኸሎም بحد ودخا مسون منفس قدوس كبرن سلطان ابو ذلك لهم كل ساعه زلالم عالم امين نسجد ونسبحك تفتحوا كنوا محارب على زمرات مفكر سبزخون كجابر أملخنا نعلم حاتي أترقنا يشوتنا فارد كان سحوم تقبلنا يجل علي موت بران كونا برهلم أقويتها كل حاتياتهم من حدا قلم غالب ومفكر سبي خام موت جابر أملخنا بعلو زمرات ما تكازر حقا مرت كاز بزحوت صادقنا عين باريخ حاتياتي يسرين لك نقول لهم سوتنا نسم بارد كون كبر اللي نكمر قمنا رحنا أقويتها بنزاربهم بنسرحهم بنحسبهم كلنا عغان تبدلنا كحدا قلنا سريلنا نحسيلنا يقرب لنا يا بير أملاخنا نسخال وامفكر سبي خام أقويتها تفتحنا نصات وصانا نكبرنا نقول لهزب خام فتحية محاتياتنا نزخون كون أين أقل قالي خام فتحنا أقويتها نسلك أنا بأساتنا أبا أنتن يذكرهم نبصب أباسنا أبا مكار يذكرهم أملاخنا نبزع عمتات نوح زمانات بصدقم بسلام حلو ولنا أقويتها نقول لما راحت نسبة سلطان صدقم بسلام حلو وام أقويتها لك أنا بأباساتن إبسكباساتن غساوسن دياكوناتن أنا قنسيسن أنبابتن مزمران دناقلن منكوساتن ردا أنت أوارن زي بالله زختماتن صوبتن نسن أرجوتن ساناتن أبزاق قدس بيت كريستيان قال قيمة من زلوا زبان كلهم ذكر بأمنة كريستوساتنا أيام أقويتها ونا عيمانات صني عمل زمت بوتاتنا نديتاتنا نحواتنا نحطنا نذكرهم نفسهم مش أبراهام نشاك نياك وبنان بر نعناهم كاب كل بدل المرجع من كاب كحدتن كاب حسيقة من محل موجازنا دحنا كحدتن برخصاتن مسكعات اللوت عيمانات من مسار ماويان كاب مسن بارد دحنا أقويتها تبابن حيلن لبن مسو علن عمران هبنا كل ساعة كاب زفاتاتنا كل قبر سيطان كاب حجي قصة عن العالم فسمنا كمن رح قبرنا وقويتا فقار كان دليت كان كل ساعة كم بتصمها بالناس سمناوين كلهم قدسان سمايتاتنا مقصة سمايات أمس حفاي وصحفلنا قويتانا يسكر ساس مسؤول زمان فس قدسان مسكانا سلطان بوزل لك ومن كل ساعة نزل عالم عالم جزنا بزل بزتلوت كلام بزقود لا جزي بزحلفه تقابز ودق دم بزنة بعين محرت كانت تصرني أستوعب تتقدس سكون دمون تتقدس يو قدوس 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 قدوس
እግዚአብሔር ምስለ ኩልክሙ መንፈስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ ንስሐ ዘለኹም ርእስኩም አድንኑ እግዚአብሔር አምላክና ምንስሓን ዘለኹ ህዝብካ ተመልከት ከመ ጠንዕ ቤት ለባትካ ይቅረበለሎም ከም በዝሒ መተትካ በደሎም ለምሰሎም ካብ ኩሉ ኪካስ ተውረመን ሓልዎም ዝቀደመ አበሳኦም ሰላም ይቅረልካ ንነብሶም በጃኹኖም ናብ ቅዱስ ቤተ ክርስቲያን ካፀምብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገሱን ምሕረትን ምስ መንፈስ ቅዱስን ምስጋና ጽንዓት ዘለካ ሎም ኩሉ ሰዓት ንዘለዓለም ዓለም አሜን። እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ያሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢአትን ዝውሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ ያሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢአትን ዝውሃብ እዩ። እዚ ናይ አማኑኤል አምላኽና ናይ ብሓቂ ስጉን ደምን እዩ። አሜን አሜን አሜን። ክሳዕ ዳሕረይቲ ዝፋዝ እዚ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤና ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። አሜን አሜን አሜን። መለኮቱ ካብ ተስቢቱ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብ ብእምነት ንዝቕበሉ ህይወትን መድሓኒትን ሕድገት ሓጢአትን ክኸውን ምንታና ሓሊፉ ሃቦም። አሜን አሜን። እመን እውን እዚ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦ ምስ ለዋህ ሰማያዊ አቦ ምስ መሕወይ መንፈስ ቅዱስ ለምን ኩሉ ሰዓት ንዘለዓለም ዓለም አሜን። ኃጢአት ወግ አበኒ አርደፍ አይን ባሪያኻ
ሰላም ለከ እንዘ ንሰግድ ንብለከ ማርያም እመነ ናሰበኳከ ናዊተ ለማይዘንበከ በእንተና እምኪ ያጨማዎቼ በረነዮ ዮም ለትሑታን አገቦሙ በረከቱ ፈኖሙ ዕራቆሙ ወተዘከረ ሳሂሎ ዘይቤሎሙ ለአበዊነ ለአብርሃም ሰላም ሰላም ለመልካና ወያጨም ብርሳነም ጥሉቶ ለድዋ ለማርያም አጸናንሰ መልኮም ፍጹም ወጣተ መልክየን በእደ ማርያም ለዓለም ዓለም ወዓዲ በሰላም ፍቅርያ አምላክ ገብርኪ ዛወፈች ንግሶ አግርር ጸሮ ታታትሮነሶ ወሃበች ምቅብና ስጋሁ ወነብሶ ናዛዚትነ እምሃዘን ወሃይለ ውርዝትነ ምርሳን በመዋልች ተጸውረ ቡልየ መዋል ሕፃን በጊዜ ጸሎት ወጣን ወበጊዜ ንጹሕ ቁርባን ለናዘዞትነኒ ውስተ ዝመካን አትትሙ በረከተ አቦች ማዛ ከርቤ ለነዳይ ብሲ ወለዘረከቦ መንዳብየ ህብስተ ከፈትት ኢሳይያስ ይቤ ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበብልካም ጸጋ መንፈስ ቅዱስ ፈኑ በላዕለ ዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት ክርስቶስ ይኩኑ በኃይለ ስልጣኑ እጹብ ወመንክር ይጭኑ ሰላም ለክሙ ጻድቃን ወሰማዕት ላረኩም በዛቲ ዕለት ወነዓለም አንትሙ በብዙ ትዕግሥት ሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሳነሙ ሰላም ለክሙ ጻድቃነ ዛቲ ዕለት ኩልክሙ ድባነ ሰብእ በአስማትክሙ ቅዱሳነ ሰማይ ወምድር መምህረ ሥላሴ አንትሙ ትዝኩሩነ በጸሎትክሙ በእንተ ማርያም እሙ ከማይጸነ ለክርስቶስ ሥጋሁ ወደሙ እግዚኦ ኩነኔከ ሀባል ሀገር ውጥርከከ ንለወለ ሀገር አግሪር ጸራ ታይተ እገሪሃ እቀብ ንግሣ ወሰራዊታ ለሀገሪትነ ኤርትራ እግዚኦ መሐረነ ክርስቶስ
ማርያም ማረነ ማርያም ማረነ ለለነ ማርያም ምሕረትኪ ሳይሎ ይክፍለነ ናይጎንኩ ወጤከ ቅድሚያው ብስራ ሰርሄሞ ረያሃባ ንብራት አርጃ አብሳልሰኝ ቆይታ አንዴ አደላ ታሪትካ ናይ ቅድስት ማርያም ልማነን ብናይ ዮሐንስ መጥምቅ ልማነን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 58 ካብ ቁፅሪ 45 ንሱ ህይወት ክንሱ ብስጉኡ ንሞት ናቱ ገበረ ከድሕነና ዳኣ ሰብ ኮነ እምበር ህይወት ንሓዋሩ ኣይመውትን እዩ። መጽሓፍ ከም ዝበለ ኣብ ሰብ ዝእመን ርጉም ይኹን ኢሉ እዩ እሞ ድሕነትና ብተራ ሰብ ኣይኮነን እምነትና እውን ብሰብ ኣይኮነን። ንሱ እግዚአብሔር ቃል አምላኽ ብኩሉ ሰብ ተጋሂዱ እናሃለወ ብዛዕባቶም ክርስቶስ በይኑ ሰብ እዩ ዝብሉ ደኣ እንታይ ንበል? ንሕና ግና ብዘይጥርጥር እግዚአብሔር ቃል ብርግጽ ስጋ ሰብ ከም ዝተዋሃደ ምትሃት ከም ዘይኮነ ኢና ንኣምን። ሰብ በይኑ ኮይኑ ድሓር መለኮት ዝሓደሮ ኣይኮነን። ተስፋናን ምድሓናን ድማ ካብ ሰብ ኣይኮነን። ብዘይ እግዚአብሔር ቃል ካብ ኣዳም ክሳዕ ሎሚ ካብ ዘይተፈጥረ ኩሉ ሓደ እኳ ከድሕነና ኣይከኣለን። ተስፋና ኣብ ሰብ ከይከውን ድማ ባዕሉ ኣምላኽ ብሓቂ ሰብ ኮነ። ከምቲ ጽሑፍ እቲ ካብ ሰብ ዝሽየም ሊቀ ካህናት ምእንቲ ሰብ እዩ ዝሽየም ዝብሎ ምእንቲ እዚ ጐይታ ናብ ዝመጸ ስጋን ነፍስን ከዓ ተዋሃደ። እግዚአብሔር ቃል ብሰብነቱ በጃና ክመውት ብመለኮት ድማ ድሕነት ምእንቲ ክህበና ሰብ ኮነ። ብመከርኡ ንመከራና ደምሰሶ ብሞት ድማ ንሞትና ቀተሎ። ንመለኮት ግና መከራ ኣይበጽሖን ከመይ ንመለኮት ከቶ መከራ የብሉን። ንመለኮት ብህላዊ መከራ ዘይብሉ ክንሱ ግና ቅዱስ ቃል በቲ ዝለበሰ ስጋ መከራ ክቕበል ፈተወ። ናይዚ ምሳሌኡ ድማ ከምቲ ደም ዝተኣልከ ክዳን ዝተኸድነ ሰብ እሞ እቲ ርስሓት ደም ነቲ ዝተኸድኖ ሰብ ዘይርስሖ ርስሓት ከይበጽሖ ከሎ ድማ ርስሓት ደም ከም ዝበጽሖ ዝቁጸር ከምኡ ድማ ክርስቶስ ካብ ሰማያት ምስ መጸ ብመለኮቱ ሕማም ዘይብሉ ክንሱ ብስጋ መከራ ተቐበለ። ቅዱስ ሐዋርያ ጴጥሮስ ክርስቶስ ምእንታና ብስጋ መከራ ተቐቢሉ እሞ ንስኻትኩም ድማ በትናቱ መከራ ተቐበልኩም ከም ዝበሎ ከምቲ ኣብ ክዳን ዝተኻዕወ ደም ነቲ ለባሲኡ ይቁጸር ከምኡ ከዓ መከራ ስጋ ንመለኮት ይቁጸር። መለኮት ብዝኾነ ነገር ዘይሓምም እዩ። ተስፋ ኩሉ ዓለም ኣብ ሰብ ከይከውን ግዳ ብሰብነቱ መከራ ተቐበለ። ድሕነት ኩሉ ዓለም ድማ በቲ ዘይሓምም መለኮት ኮነ። መለኮት ዘይደክም ዘይሓምም እዩ። ነቲ ጐይታ ክብሪ እንደ ዝፈልጥወስ ኣይምሰቐልዎን ዝተባህለ ጽሑፍ ምእንቲ ክፍጸም መከራ ከምናቱ ተቖጽረሉ። ጐይታና ተሰቕለ፣ ንሕና ድማ ነቲ ምእንታና ዝተሰቕለን ዝሞተን ዝተቐብረን ኣብ ሳልሳይ መዓልቲ ካብ ሙታን ዝተንስአ ናብ ሰማያት ዝዓረገ ንሰግድ። ኣየ ሃብቲ ዕምቆት እግዚአብሔር ፍልጠቱን ከቶ ዘይምርመር እዩ። ንሕና ውሑድ ኢና ንፈልጥ፣ እቲ ብዙሕ ግና ክንበጽሖ ኣይንኽእልን ኢና። ከመይ
كم تصحف سب كاب عبي بحري وحد ماي ستيو كم زتقلل نحنا ونكم وكافلتت እግዚአብሔር وحد نزارب سرعتون قط ترغامي هابتون تسفون كا نمهر بفقاد ابن بفقاد ولدن بفقاد منفس قدسن بزي سرعت እግዚአብሔር መጽሐፍት በገሃድ ትንሣኤ ሰብካ አለዋ ቃል በአካሉ መግላጹ እዚ ክርስቶስ እዩ ተባሂሉ ከምዝተጻሕፈ ብናይ ሕግ ፍጻሜ እምነትና ነጽንዕ በረኸትን ረድኤትን ናይ ኩሎም ቅዱሳን አቦታትና ናይ ኤጲስቆጶስ ስጢፋኖስን ምስ ኩላህና ይኹን ዘለዓለም ዓለም አሜን። በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለዘዋይከ ወለቀደስከ ቅዱስ ቅዱስ ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘለኩነኔ ስጋነ ሙጌታና መድኃኒና ለዘ መቅዳስ ስጋነ ነፍስ መንፈስ ሆንካ ዘምረከ ለሰባሊከ ስጋነ ሙጌታና መድኃኒና ለዘ መቅዳስ ስጋነ ነፍስ መንፈስ ሆንካ ለከ ዘገብእ ተታምኖ ጤዋ ስጋነ ሙጌታና መድኃኒና ለዘ መቅዳስ ስጋነ ነፍስ መንፈስ ሆንካ ዮስምከ በላዕሌነ ስጋነ ሙጌታና መድኃኒና ለዘ ወስቦ ወለከ ስብሐት ለዓለመ እስመ ኃያል አንተ ስጋነ ሙጌታና መድኃኒና ለዘ ወለከ ስብሐት ለዓለመ እስመ ኃያል አንተ ወስቦ ወለከ ስብሐት ለዓለመ እስመ ኃያል አንተ ወስቦ ወለከ ስብሐት ለዓለመ እስመ ኃያል አንተ ወስቦ ወለከ ስብሐት ስጋነ ሙጌታና መድኃኒና ለዘ እስመ ኃያል አንተ ወስቦ ወለከ እስመ ኃያል አንተ ስጋነ ሙጌታና መድኃኒና ለዘ መቅዳስ ስጋነ ነፍስ መንፈስ ሆንካ ወለከ ስብሐት ለዓለመ እስመ ኃያል አንተ ስጋነ ሙጌታና መድኃኒና ለዘ ወለከ እስመ ኃያል አንተ ወስቦ ወለከ ስብሐት ለዓለመ እስመ
لأنت قال من بيتنا مدحنا نسجد زود مقدس كان نسجد من فضل الله ولك اسمها يا لأنت ولك قال من بيتنا مدحنا نسجد زود مقدس كان نسجد من فضل الله اسمها يا لأنت ولك قال من بيتنا مدحنا نسجد اسمها يا لأنت ولك اسمها يا لأنت ولك اسمها يا ولك اسمها يا لأنت كان من بيتنا مدحنا نسجد من ولك اسمها يا لأنت ولك اسمها يا لأنت ولك اسمها يا لأنت ولك اسمها يا لأنت ولك اسمها يا ولك هو ለእግዚአብሔር በቅዱሳኑ هو በጽንዓ ኃይሉ هو በክህሎቱ ሰብህዎ በከመ ብዝሃ አበዩ ሰብህዎ በቃለ ቀርን هو በመስኮ هو በከበሮ በትፍስ هو በአውታሮ በእንስራ ሰብህዎ በጸናጽል ሁሉ ነፍስ ይስገቦ ለእግዚአብሔር ስብሐት ለአብ እሳቶን ዲአን ተመለ ህይወተ ነፍስ ይኩን ዘተመጦ ለእግዚአብሔር አምላክነ ምስጋና እግዚአብሔር ዛረብ ስጋ ዘለበሰ ኩሉ ድማ ንቅዱስ መስግን ለምን ኩሉ ሰዓት ንዘላለም ዓለም አሜን።
ስጋሁ ቅዱስ ወእምደሙ ክቡር በክርስቶስ አበይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ድማን ቅዱስም የመስገን ለምን ኩሉ ሰዓት ዘላለም ዓለም ዘበሰማያት ይዳባነ እግዚኦ ውስተ መንሱት ተመንሳተፍ ምስጢረ ክብርተ አበይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ቅዱስም የመስገን ለምን ኩሉ ሰዓት ዘላለም ዓለም አቦነ ዘበሰማያት ይዳባነ እግዚኦ ውስተ መንሱት እምበሓዱሽ ኩሉ ንጽሓዘ እግዚአብሔር አበ ጎይታና መድሓኒና ኢየሱስ ክርስቶስ ንልሙና ለና ልማኖና ይንዓቐና ይተቆጣዓናን ሕረቱን ከባና ይርሓቐን እሞ እግዚአብሔር አምላኽና መሓሪ እዩ መምሃሪ ጸልዩ እወ ጎይታ ናይ ኩሉ አምላኽ ኢኻ እወ ጎይታ ናይ ኩሉ ንጉስ ኢኻ እወ ጎይታ ናይ ኩሉ ዝሓዝካ ኢኻ እወ ጎይታ ንኩሉ መላኺ ኢኻ እወ ጎይታ ናይ ኩሉ መድሓኒ ኢኻ እወ ጎይታ ናይ ኩሉ ፈራዲ ኢኻ እወ ጎይታ ናይ ኩሉ መሕወይ ኢኻ እወ ጎይታ ናይ ኩሉ መጋቢ ኢኻ እወ ጎይታ ንኩሉ ሰሳይ ኢኻ ስጋ ወድኻ ምስ ደምና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡ ንዓኻ መብርሃብ ልብና ሰናይ ኣምልኾትካ ውን ኣብ ሕሊና ንሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር ብመንገዲ ስጋውን ኢና ንነብር ንስኻ ዳ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓደ አንተ ዳ ምሒርካና ሽዑኻ መሓር ትበሃል ንጻድቃን ዝኸም ግብሮም ኢኻ ትፈድዮም ዝቐደመ በደልና ይትዘክር ወጎይታ ምሕረትካ ቀልጢፉ ይምፃና ናባኻ ንፀርዕ ናባኻ ንእዊ ናባኻ ንምህላል ኣለና ንዘላለም ዓለም ሃቤከ ንጸር ሃቤከ ናወዩ ሃቤከ ለዓለም ዓለም አሜን በልዎ መላእክተ ሰማይ ጎይታ ወናባኻ ናብ እትሰምዕ ኣምላኽ ናብ እትረድእ ጎይታ ናባኻ ንፀርዕ ናባኻ ንምህልል ናባኻ ንእውለና እሞ ሰላምካ ውርድ ዘለና ምሕረትካ ፍስሰልና እግዚአብሔር ኣምላኽና ነቶም ዝሓመሙ ፈውሶም ዝደኸሙ በርታዕዮም ፋሒሎም ዘለዋ ክቦም ጨኒቆም ዘለዉ ድማ ርህወሎም ቅዱስ ስጋኻን ክቡር ደምካ ንዝሰተዩ ዝበልዕኖ ጎይታኸም ቃልካ ምሳኻ ዘንብር ክትገብረልና ንልምነካ ኣለና ነቶም ዘይቀርብና ድማ ብዘይክኡ ህይወት ከምዘየለ ፈሊጥና ናባኻ ናብ ህይወት ናብ ሰላም ናብ ዕረፍቲ እንቀርብ መንፈሳዊ ትብዓት ዓድለና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቅደስ ንስኻ ትምጻእ ጸጋኻ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሓደ ዝበደለና በደሎም ከም ዝሓደግናሎም በደለና በሳና ንሕደገልና ዋድነና እምበር ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ዋድና ቅዱስ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ባህልናኸ ድንግል ብስጋውን ድንግል ይኽያደ እግዚአብሔር ጎይታ ሰራዊት ሰላም ለኪ ንስኺ ኸ ንስብርኽቲ ኢኺ ፍረ ማኅፀንኩም
قم لتتقى እግዚአብሔር ምሳኺዮ ደስ ይበልኪ ገና ሃርገለና ፍትወ ኢየሱስ ክርስቶስ ምንዳና ማህድ ለምንልና አሜን። ኃያል አንተ እቁት ወስብሖት ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስብሖት ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስብሖት ስብሐት ለዓለመ ዓለም እስመ ኃያል አንተ እቁት ወስብሖት ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስብሖት ወለከ ስብሐት ለዓለመ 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 እስመ ኃያል አንተ ወለከ ስብሐት እስመ ኃያል አንተ ወለከ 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 ሰብሖ በቃለ ቀርን ሰብሖ በመዝሙር ወመሰንቆ ሰብሖ በከበሮ ወበትፍሲት ሰብሖ በአውታር ወበእንዚራ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽል ወበይባቤ ኩሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወልድ ወመንፈስ ቅዱስ ለዓለመ ዓለም አሜን። አረና
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ተኸበርኩም ህዝበ እግዚአብሔር ከመይ ሓዲርኩም ድሓን ሓዲርኩም ሩሕሩሕ ፈጣሪና ኣብዚ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንጸሎት ንምህልላ ቅዱስ ኣምልኾ ንንስሓ ንቅዳሴ ንቅዱስ ቁርባን ንጸጋ ጥምቀት ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሕዮ። ቶም ሎም መዓንቲ ዝተጠመቑ ዝተጠመቓ ህፃውንትና ንእግዚኣብሔር ዘምልኻ ንወለደን ዝእዘዛ ንቤተ ክርስቲያንን ንህዝበን ንበረኸት ዝኾና ህፃናት ይግበረልና። ንወለዲ ከዓ ብድሓነ ሰላም ይዓቅበልና። ኩልኹም በዚ ዕለት እዚ ኣብ ዙርያ መቕደሱ መፂኹም ቅዱስ ኣምልኾ ክትፍጽሙ እናደለኹም በቲ ዘሎ ፀገም ምኽንያት ክትመፁ ዘይከኣልኩም ዝኾነ ኣብ ዘለኹም ኾንኩም ነቲ ቅድስቲ ቤተ ክርስቲያን ትህቦ ቅዱስ ኣገልግሎት ብጥብዓትን ብኣንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበትሑታ ንኽፈልኩም ትብል። ንኹሎም በዚ ሰዓት እዚ ንኹልኹም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለኹም ራህዋ ሰላም ቅሳነት ዕረፍቲ ይሃብኩም። ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማይ ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንዓና ከዓ ዘስተውዕል ኣእምሮ ሂቡ እግዚአብሔር መወዳእታና ያጸብቀልና። ኣብዚ ቅዱስ ዕለት ክንሰምዖ ሰሚዕና ክነጽንዖ ኣጽኒዕና ክንዓቕሮ ክንነብረሉ እሞ ንበረኸት ክኾነና ንሎሚ ዝተሰርዐ ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 10 ካብ 9 ክሳብ 16 እዩ። ምልስ ኢለ ካብ ፍቅዲ 1 ጀምሮ እየ። መንግስተ ሰማያት ነታኽልቲ ወይኑ ሰብ ውዕለት ክሰማማዕ አንጊሁ ዝወፀ በዓል ቤት ትመስል። ምስቶም ሰብ ውዕለት ነመዓልቲ 1 ዲናር ምስ ተሰማምዐ ናብ ኣታኽልቲ ወይኒ ሰደዶም። ድማ ብሳልሰይቲ ሰዓት ኣቢሉ ምስ መፀ ካልኦት ከዓ ዕዮ ዘይብሎም ኣብ ዕዳጋ ደው ኢሎም ረአየ። ንኣታቶም ከዓ ንዓኻትኩም እውን ናብቲ ተኽልቲ ወይኒ ኺዱ እሞ እቲ ዝግባኣኩም ክህበኩም የበሎም። ንሳቶም ከዓ ከዱ። ከም ብሓድሽ ድማ ብሳድሰይቲ ሰዓትን ብታስዓይቲ ሰዓትን ኣቢሉ ወፂኡ ከምኡ ገበረ። ድማ ብመበል 11 ሰዓት መፂኡ ካልኦት ደው ኢሎም ረኸበ። ንምንታይ ከምሉእ መዓልቲ ብዘይ ዕዮ ብዝደው ትብሉ በሎም። ንሳቶም ውዕለት ዘውዕለና ሲኢና በልዎ። ንሱ ድማ ንስኻትኩም ድማ ናብቲ ኣታኽልቲ ወይኒ ኺዱ እቲ ዝግባኣኩም ከዓ ክትወስዱ ኢኹም በሎም። ምስ መሰየ እቲ በዓል ኣታኽልቲ ወይኒ ንኣዛዚ ቤቱ ነቶም ሰብ ውዕለት ፀዋዓዮም። ካብ ዳሕሮት ጀሚርካ ከዓ ክሳዕ እቶም ቀዳሞት ውዕለቶም ሃቦም በሎ። እቶም ሰብ መበል 11 ሰዓት ቀሪቦም ደዲናሮም ተቐበሉ። እቶም ቀዳሞት ምስ ቀረቡ ግና ዝበዝሕ ዝቕበሉ መሰሎም። ንሳቶም ከዓ ደዲናሮም ተቐበሉ። ምስ ተቐበሉ በቲ በዓል ቤት ኣዕዘምዘሙ። ነዞም ሓንቲ ሰዓት ጥራይ ዝዓየዩ ዳሕሮት ንሕና ድኻም መዓልትን ዳህርን ዝጾርና ምሳና ኣዳላዲልካዮም በልዎ። ንሱ ከዓ መለሰ ንሓደ ኻባታቶም በሎ ዓርከይ የዓመፅኩኻን ብ1 ዲናር ዶ ይተሰማማዕካንን ዝብፅሓካ ዳ ሒዝካ ኺድ ነቲ ዳሕራይ ድማ ክንድናትካ ክህቦ ፍቓደይ እዩ። ወይስ በቲ ገንዘበይ ዝደለኽዎ ክገብር ዶ ኣይተፈቕደለይን እዩ። ወይስ ኣነ ሕያዋይ ብምዃነይ ዶ ዓይንኻ ቐናያ። ጥዋዓትሲ ብዙሓት እዮም ሕሩያት ገና ሒደት እዮም እሞ ከምኡ ቶም ዳሕሮት ቀዳሞት ክኾኑ ቶም ቀዳሞት ከዓ ዳሕሮት ክኾኑ። ሰማይን ምድርን ክሓልፍ እዩ ቃለይ ገና ኣይሓልፍን። በለ ጎይታ ንደቀ መዝሙር
ويتانان مدحينا نيس كريستوس بمثالي غيرو مهارو እዚ ወንጌል እዚ ዓቢ ተስፋ ከምኡውን ከቢድ መጠንቀቕታ ዘለዎ ወንጌል እዩ እግዚአብሔር ዘስተውዕሎ እምሮ ይሃበና እቲ ተስፋ ኣብዚ ወንጌል እዚ ፍሉይ ተስፋ ነቶም ዳሕረወት ከዓ ማዕረቶን ቀዳሞት ክህቦም እናተይ ፍቓድ እዩ ዝብል ናይ ኣምላኻዊ ባህሪ ኣብ ዝመጻናዮ ግዜ ኣበይ ነይርካ ኣበይ ነይርኪ ዘይብል ኣምላኽ ብምዃኑ ነቶም ዳሕረወት ማዕረቶን ቀዳሞት ክህቦም ፍቓደይ እዩ እቲ ከቢድ መጠንቀቕታ ከዓ ብዙሓት ቀዳሞት ዳሕሮት ክኾኑ እዮም ስለዚ ቅድም ነርና ድሕሪት ከይንተርፍ ምእንቲ ከቢድ መጠንቀቕታ ድሕሪት እንተሊና ከዓ ንቅድሚት ንኽስጉም ዓብይ ተስፋ እዩ ከምሱ ንሰምዖ ፀናሕና ኣታኽልቲ ወይኒ ዘለዎ ንገራቱ ንወይኑ ሰራሕተኛ ክቆፅር ዝደለየ ትመስል መንግስተ ሰማያት ኢሉ ንጉሆ ምስ ወፀ ሰራሕተኛ ረኺቡ ኣብ ኣታኽልቲ ወይነይ ኪዱ ዕየዩ እሞ ሓደ ዲናር ንመዓልቲ ክኸፍለኩም ኢሉ ንጉሆ ወፂኡ ሰራሕተኛታት ቆፀረ ረፍዲ ምስ ኮነ ሰዓት 9 እንተወፀ ከዓ ስራሕ ዘይብሎም ሰባት ረኺቡ ንሳትኩም ከዓ ኪዱ እንደገና ፍርቂ መዓልትን ሰዓት 9 ረኺቡ ኪዱ ዝግባኣኩም ሰዓት 5 ናይ ምሸት ረኺቡስ ኪዱ ዕየዩ ኢሉ ሓንቲ ሰዓት ምስ ሰርሑ ከዓ ሰዓት ኣኺሉ ተፈዲሾም ደሞዝ ክኸፍል ከሎ ግን ነቲ ሰራሕተኛ እንታይ ኢሉ በቶም ዳሕረወት ጀምር ሓደ ዲናር ከዓ ሃቦም እቶም ሓንቲ ሰዓት ዝሰርሑ ሓደ ዲናር ምስ ተቐበሉ እቶም ሙሉእ መዓልቲ ክሰርሑ ዝውዕሉ ብሰዓት ኣራቢሖም ብዙሕ ክቕበሉ ሓሲቦም ግን ንዓቶም እውን ሓደ ዲናር ሂብዎም ሽዑ ከዕዘምዝሙ ጀሚሮም ከጉረምርሙ ጀሚሮም ነዞም ሓንቲ ሰዓት ዝሰርሑ ማዕሬና ኣዳላዲልካዮም ኢሎም ኣብ ልዕሊ እቲ ዋና ከዕዘምዝሙ ምክንያቱ ይፈልጥዎ ባህርዩ ይፈልጥዎ ኣይነበሩን ዝኾነ ኮይኑ እቲ ቅዱስ ወንጌል ከም ተቐዲመና ዝበልናዮ ዓብይ ተስፋ ኣሎ እግዚአብሔርሲ ነቶም ዳሕረወት ማዕረቶም ቀዳሞት ክህቦም ንዓና ተስፋ ናይ ተስፋ ኣምላኽ ስለ ዝኾነ እስመ ንስሓስ ትሬስዮ ለዘኣበሰ ከመ ዘየኣበሰ ወለዘማዊ ከመ ድንግል ኢሎም ኣቦታትና ንስሓ ነቲ ዝበደለ ከም ዘይበደለ ነቲ ዘማዊ ከዓ ከም ድንግል ትገብሮ ማለት ደናግል ዝረኽብዎ ጸጋ የውህቦ እዩ እዚ ቅዱስ ወንጌል ናይ ሎሚ ብብዝሒ መዓልቲ ብብዝሒ ዘመናት ብብዝሒ ጸሎት ዘይኮነ እግዚአብሔር ንጹህ ልቢ ቅንዕና ልቢ ሓቂ ከም ዝደሊ ዝምህረና ብዙሓት ቀዳሞት ዳሕሮት ክኾኑ እዮም ኣብ ዘበን ነቢ ኤልሳዕ ግያዝ ወይ ገሓዚ ዝበሃል ወደ መዝሙር ነይርዎ ምስኡ ኩሉ ግዜ ምስኡ ዝውዕል ምስኡ ዝሓድር ይፈልጦ ንኤልሳዕ ግን ይፈልጦ ኣይነበረን ንእማን ዝበሃል ካብ ሶርያ ለምጻም መጺኡ እግዚአብሔር ፈዊስዎ ብኣፍ ኤልሳዕ ገይሩ እንሆ እዚ ንብረት እዚ ኢሉ ኣምፂሉ ኖ እዚ ረኺብከያ ዘለኻ ጸጋ ብገንዘብ ወርቂ ዝርከብ ኣይኮነን ነቲ ዝፈወሰካ ኣምላኽ ከተኣምኖ ኣለካ ከተምልኾ ኣለካ ምስ በሎ ኣነ ጎይታይ ኣብ ጣዖት ዝሰግድ ኣብ ኢደይ ተመርኩሱ እዩ ከዓ ዝሰግድ ኣይኮነለይኒ ግን ክልተ ፅዕነት ሓመድ ሃበኒ እሞ ኣብኡ ከይደ ብኡ ከምልኽ ኢሉ ተፈዊሹ ካብ ሎምፁ ክምለስ ከሎ ገሓዚ ዝበሃል ግያዝ ዝበሃል ግን ነቲ ወርቅን ብሩርን ዘይተቐበሎ ኢሉ ጉህዩ ንመምህሩ ከይነገረ ከይዱ መምህረይ ኣጋይሽ መፂኦምና እሞ ካብቲ ወርቅን ብሩርን ሃበኒ ኢሉ ተመሊሱ እንደገና ነቲ ገንዘብ ሓቢእዎ ይብል ኤልሳዕ እቲ ናይ ኣምላኽ ሰብ ኣበይ ፀኒሕካ ኢሉ ናብ ዝኸድክዎ የብለይን ኣብ ገዛ ተዓፅዩ ይፅልሎ ኣይርአንን ኢሉ ስለ ዝሓሰበ ናብ ዝኸድክዎ የብለይን ኢሉ ኣብዚ እዋን እዚ ብዘይ ኣጋባብ ብዘይ ሕጊ ወርቅን ብሩርን ከተናድስ ግዝኡ ድዩ በል ለምፂ ነእማን ንዘለዓለም ኣባኻን ኣብ ደቅኻን ይኹን ኢሉ
ረጊምዎ ስለዚ እቲ ኣረማዊ ዝነበረ ንእማን ካብ ሎምፁ ተፈዊሹ እስነቱ ተሓድሹ እምነት ሒዙ ክምለስ ከሎ እቲ ምስ ኤልሳዕ ምስቲ ዓቢ ናይ ኣምላኽ ሰብ ዝነበረ ወዶ መዝሙሩ ግን ብዘይ ምስትውዓሉ ብኸንቱ ጠፊኡ ስለዚ ብዙሓት ቀዳሞት ነይሮም ድሕሪት ዝተረፉ ኣለዉ ካብዚ ከም ዝሰውረና ንዕኡ ከለብመና ደልዩ ከዓ ዝቅዱስ ወንጌል ናይ ሎሚ ብዙሓት ቀዳሞት ዳሕሮት ብዙሓት ብመንፈስ ጀሚሮም ብስጋ ዝወዱ ብዙሓት ብጽድቂ ጀሚሮም ብሓጢኣት ዝወዱ ብዙሓት ብእምነት ጀሚሮም ብክሕደት ዝወዱ ብዙሓት ንዓና መለበሚ ዝኾነና ተጻሒፉሉ እዩ እቲ ኩሉ ግዜ ዝጠቕሶ ይሁዳ ኣስቆሮታዊ 3 ዓመትን 6 ወርሕን እዩ ጎይታ ተማሂሩ ጎይታ ብዝሓደሮ እናሓደረ ኣብ ዝወዓሎ እንዳወዓለ ጎይታ ተኣምራት ከገብር ከሎ ሙታን ከተንስእ ከሎ ለምጻማት ከንጽህ ከሎ ኩሉ ስራሕ ተኣምራት ክገብር ከሎ ብ5000 ህብስቲ 5000 ህዝቢ ክምግብ ከሎ ይሁዳ ኣብኡ ነይሩ ኢሉ ይሁዳ ግን ብስጋ እዩ ምስ ክርስቶስ ነይሩ እምበር ብነፍሲ ምስ ክርስቶስ ኣይነበረን ብሓሶት ይመላለስ ነይሩ እምበር ብሓቂ ይመላለስ ኣይነበረን ብርክሰት ይመላለስ ነይሩ እምበር ብቅድስና ይመላለስ ኣይነበረን ዋላ ጎይታ ኢየሱስ ክርስቶስ ከባት ኣበሳ ኮይኑ ዋላ ጎይታ ዓዳግ ሓጢኣት ኮይኑ እንተሓደገሉ ዮሃንስ ግን ካብቲ ብሕድሪ ዝተዋህቦ የልዕል ነይሩ ቀንጠብጠብ ይብል ነይሩ ኢሉ መዝጊብሉዋ ስለዚ ክንመላለስ ከለና በቲ ንመላለሰሉ ንውሓት ግዜ በቲ ነገልግለሉ ንውሓት ደረጃ በቲ ነገልግሎ ንውሓት ጸሎት ዘይኮነስ እግዚአብሔር ንጹህ ልቢ ይደሊ እግዚአብሔር ቅንዕና ይደሊ እግዚአብሔር ሓቂ ይደሊ ብርግጽ እዩ ሙሉእ መዓልቲኦም ክሰርሑ ውዒሎም ግን ብምዕዝምዛም እዮም ጎይትኦም ኣይፈልጥዎን እዮም ዘስርሖም ዘሎ መን ምዃኑ ኣይፈልጡን እዮም ብምስጋና ኣይነበሩን ብኣኮቴት ኣይነበሩን ብ12 ሰዓት ሰሪሖም እዮም ብልክዕ ግን ጎይታይ ጎይታይ ዝብለኒ ዘበለ ኩሉ መንግስቲ ኣምላኽ ኣይኣቱን እዩ እንታይ ደኣ እቲ ፍቓድ ሰማያዊ ኣቦይ ዝገብር እዩ ስለዚ ነቶም ስራሕ ዘይብሎም ለዋህ ኮይኑ ለጋስ ኮይኑ ሓደ ሰዓት ኣስሪሑ ናይ ሙሉእ መዓልቲ እንተኸፈሎም ሕጎሱ ምተገብኦም ከመይ ጽሑፍ እንታይ እዩ ዝብለና ምዝ ሕጎስ ተሓጎሱ ምዝ ሓዝን ከዓ ሕዘኑ ምዝ ጉህ ከዓ ወሃዩ ስለዚ ሓንቲ ሰዓት ሰሪሖም ናይ ሙሉእ መዓልቲ እንተኸፈሎም እቲ ዝኸፍል ዘሎ እንደዘይጎዲልዎ ነቶም ረኣይትን ሰማዕትን ዝጎድሎም ኣይነበረን ስለዚ ዘይቅዱስ ቅንኢ ኣብ ጎረቤትና ኣብ መሳርሕትና ኣብ ከባቢና ብዝግበር ኣምላኽ ብዝገብሮ ጸጋ ከነመስግን እምበር ክንቀንእ ከም ዘይግባአና ምክንያቱ ኣነ ለዋህ ብምዃነይ ኣነ ለጋስ ብምዃነይሲ ዓይንኻ ዶ ቀና እዩ ንገንዘበይ ከንዝደለኽዎ ክህቦ መሰል የብለይን ድዩ ነቶም ዳሕሮት ከዓ ማዕሪኹም ማዕረቶም ቀዳሞት ክህቦም ፍቓደይ እዩ ስለዚ እግዚአብሔር መስገን እዚ ናይ ንስሓ ወንጌል ናይ በረኸት ወንጌል እቶም ንግሆ ተባሂሎም ዘለው ካብ ሕፃንነቶም ጀሚሮም ካብ ከርስዲዮም ጀሚሮም ንእግዚአብሔር ዘገልገሉ ኣምላኽ ይቕበሎም ብሓቅን ተገልጊሎም ሰዓት 9 ወዲ 10 ዓመት ጓል 10 ዓመት ምስ ኮነ ፍርቂ መዓልቲ ጓል 40 ወዲ 40 ዓመት ምስ ኮነ ሰዓት 9 ጓል 60 ወዲ 60 ምስ ኮነ ሰርኪ ኢልዎ ዘሎ ከዓ እቲ ናይ መወዳእታ ሳብ መወዳእታ ንስሓ ከይረኸብና ኣምላኽ ከይተዓረቕና ስጋ ህንዶምን ከይወሰድና ሞት እንደዘይርኪብና ክሳብቲ መወዳእታ እውን ኩሉ ግዜ የእዳው እግዚአብሔር ንንስሓ ንዓና ንምቕባል ተዘርግሓ ምዃነን እቲ ባህሪ ኣምላኽ ግን ክንፈልጦ ኣነ ከዓ ነቶም ዳሕሮት ማዕረቶም ቀዳሞት ክህቦም ፍቓደይ እቶም ካብ መጀመርያ ዕድሞኦም ንእግዚአብሔር ዘገልግልዎ ዘለኣለማዊ ህይወት እንተደኣ ወሪሾም እቶም ዳሕራይ ሰርክ ዝመፁ ከዓ ብንስሓ ዘለኣለም ወርሱ ዘለኣለም ህይወት ይወርሱ እሱ ንኩሉ ወሃብ ህይወት ስለ ዝኾነ ብማዕረ ህይወት ዝህብ ኣምላኽ እዩ እቲ መጠንቀቕታ ግን እንታይ እዩ ብዙሓት ቀዳሞት ዳሕሮት ክኾኑ እዮም
كم تزرعنايو أتن حمش دناقل لبامات هنا خلوا تن حمش خا عياسو نيرن يزو بدنقلنا بقدسنا ينبرا نيرن نت سماوي مرعوي كصبيا قبلا تدالين نيرن أنديل حزن نيرن اتق أنديل جن انتاي نبرون زيتي أي نبرون زيتي سلا زي نبرو خا كبره هاي كألن كبره زي كألك أنديلو زي بره خا أب مرعى حلال جنشل كساتف مسال يقولون لذي بقدسنا خنبرا خلوا بدنقلنا خنبرا خلوا اتكزابير زداليو تحتنا اتكزابير زداليو فقري اتكزابير زداليو سنة مقبار سلازي حزا منقست أملاك أتوا أي كألا سلازي اتي متنقغتا وزحات قداموت تحرط كونيم زحات قداموت تحرط كونيم تاني مودة تاني سبيا سمكم أبزي ألو سمكم أبزي يلن زبل قلت ملسي إنا خنسبي تسويعنا أب كرمي أملاخ نفرد مسكوربنا نيبوي حياوت حيدت أمونكم منات كمكم يخمومو أبوزح كشموكم نام نايزل ألم هيت حكاياتن كفاءاتن سمكم أمس حفيوت يلون سمكم أمس حف موت يزلومو نابتن سيطانن نديابلوسن نملأخطن زتدالوه نايزل ألم فردي كيدوز ስለዚህ ኣብትንጽው ዓሉ መዓልቲ ምክንያቱ ትቅዱስ ጽሑፍ ኣብ ተቅድስቲ ከተማ ብደጌታታ ከኣቱ ኣብታ ኦም ህይወት መሰል ክረኽቡቶም ክዳውንቶም ዝሓፀቡ ብፁዓን እዮም ምስ በለ ሰረቕቲ ሓሰውቲ ዘመውቲ ፈራሓት ጠቆልቲ ኣጠንቆልቲ ቀተልቲ ብምልኦም ግና እዚኣቶም ኣብቲ ቀላይ ሓዊ እዩ እቲ ቀላይ ሓዊ ከዓ እቲ ካልኣይ ሞት እዩ ስለዚ የተቀደስ ጽሑፍ ግን ትናይ ተስፋ ወንጌል ግን እንታይ ይብለና ኣሎ ነቶም ዳሕሮት ማዕረቶም ቀዳሞት ክህቦም ኣደይ ጥራይ ምፁ ጥራይ ናባይ ምፁ እምበር ነቲ ከምዝን ዲኻ ከይበለ ሐዋርያ ያዕቆብ ምዕራፍ 1 ገለ ካባኻትኩም ገለ ዝጎደሎ ጥበብ ዝጎደሎ ምስትውዓል ዝጎደሎ ፍርሃተ ኣምላኽ ዝጎደሎ ጽድቂ ዝጎደሎ ንስሓ ዝጎደሎ ካባኻትኩም ዝኾነ ዝጎደሎ እንተሎ ነቲ ንስኻ كمزن دخا السخي كمزن دخي كيبله كي استحفره بلكس زهب أملاخ يلمن نمو هو هوائي لذي دحريت نيرنا ادميت نممسا اكزابير يدقفنا ادميت نيرنا دحريت كام متراف اكزابير يسورنا سمعنا خنقبر قرنا خنصدق نا اكزابير قدوس فقاد يقبرلنا تقاو قيتانان مدحينا نيسكوسوسن فقراء أملاخن عبرت منفس قدوسن أبصر هاسيو نابلع القدسان أبوثاتنا هواريات كم زورده حجو نابلع علي نابلع لخلهم من عسفن دربن كوين يرد لقالاتو بزافير استمسكنا يخون ومنفس قدوس ومنفس قدوس أنا يخنو مدحاني خريستوس مدحاني خريستوس اسم قدوس سمكا بنصح لنا بنصح لنا أبزوريا مقدس كان نركبالونا نركبالونا ندليه تمكت يورانوس تمكت يورانوس ሃይማኖት ተዋህዶት ድሕነት ሥጋ ነፍስ ድሕነት ሥጋ ነፍስ እጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል ኣምላኽ ደጊኻ ሲቃና Kasihana, kita kuidut leon, Kristus tari, Kristus tari.
ምስጋና ይብዛዕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ እግዚኦ ስምዓኒ ናብ ጸሎተይ ኣድምፅ ስቃይ ትበል ንርዓተይ እግዚኦ ስምዓኒ ናብ ጸሎተይ ኣድምፅ ስቃይ ትበል ንርዓተይ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ከምቲ ንዘኬዎስ ኣብ ቤተይ ምጻኒ بعيني محرت مدني كنتني زكي وس أبيتي مساني بعيني محرت مدني انت تمت كايو يسوس مسكلو بدحني خابتي غسلو انت تمت كايو يسوس مسكلو بدحني خابتي غسلو نفسهينا بأملاك معقوبة أدوي يدعينا بخا فبغ ما تجسي إنها تدفي أملاك خمو يملكك نقوسي خمو انقسك نفسينا بأملاك معقوبة أدوي يدعينا بخا فبغ ما تجسي الكلمة تدفي أملاك خمو يملكك نقوسي خمو انقسك نفسينا بأملاك معقوبة أدوي يدعينا بخا فبغ ما تجسي كلمة تدفي أملاك خمو يملكك نقوسي خمو أديركم يرفي لكم أبوتاتنا ديتاتن كما يكنيكم سلام እግዚአብሔር ንዓኻትኩም ይኹን መዝሙርና መዝሙር መላእክት ተቀበለ እግዚአብሔር አምላክና ይቀበለልና ነቦና አቦይ መርጌታ ድማ ቃለ ህይወት يسمعልና ሰሚዕና ህይወት ክንረኽበሉ ሰሚዕና ናብ እግዚአብሔር ክንቀርበሉ ሰሚዕና ድማ እግዚአብሔር ዝርከበሉ መገዲ ክንሕዘሉ ድማ እግዚአብሔር ይሐግዘና ከምዚ ዝተማሃርናዮ ኣብ እግዚአብሔር ተወዲኡ ዝበሃል ነገር የለን ሰብ ተወዲኡ ክብል ከሎ ሰብ ኣኺሉ ይኽብል ከሎ
እግዚአብሔር ሽዑዩ ድጅምር ክብርና አምላኽ ይኹን አሜን ከምቲ አቦና ዝመሃሩና ንእስነትና እግዚአብሔር ክኸውን ጉብዝናና ቁንጅናና ንአገልግሎት ንእግዚአብሔር ክኸውን እግዚአብሔር ይደልየና ከይኮና ተጸናሕናኸ رحقنا تتصنحنا خي علم وسيدهنا تتصنحنا خي وبزنا خا ودي خا أبقرقنا خا يتمصاني سنتك ودي خا دما عدما مسلفا خا يتمصان جن أيبلنيو እግዚአብሔር كم تتمهرنا يو إذا እግዚአብሔር كل جزين عين عخم قبلان تأن درجحات ين وأملاخنا تمالي أبينركم وقت تمالي أبينركم زبل أملاخ أيكونن أجي أبيلو رفهيوتك كمي كتحلفوا إخوم إما أجوين كم بالبلنبر أي تدفئن يا أبيهر أي سقوقنان يا أبيهر معصوع عصولنان يا أبيهر دما قصو محرات أي كوللنان اللمو وديقنا تلينا بنسحة تسئنا حقنا تلينا بنسحة نقربو تقاقينا تلينا دما بنسحة وقنوع مقد حجنا نقربو معاس أبزخون عدمه أبزخون أوان يا أبيهر يعدمنا اللمو زي عدم زي كمتين غوز وفرن شز وفرن هذا عينت دمز تقبلوا يا بهرون نخلاتنا هذا عينت دمز كهبنا مودعتنا خصبقلنا نابغزي أبيهر نقرب له كم قدامات دحارت كونيهم كم دحارت دما قدامات كون كابز خمزي يدحنا آمين قريبنا كم مرحق أميننا كم مخحد نجزي أبيهر كوينا ناي علم كم مخان يخدننا يا أبيهر أملاخنا حجون أبتزلنا يعدمه أتزلنا يخونتات سوى يعدم نعنا باي زبلنا زلمو عدم أجزي أبيهر أخبيرنا نتسوعتا أجزي أبيهر سمعنا بتكريستيان زدالو هلنا السجون قردمن تمجيبنا مودعتنا كتصبق نزوس أمزي كلنا زي قربنا نقربان كنوسنلو زي تنسحنا دما مقد نسحاخ نحزلو يا أبيهر نخلنا بعلو يردعنا زم بزلم معلتي تقا منفس قدوس تقبلها تانا دما تبارخا تتقدسا يقبرلنا كمتن قدسات انستي نكريستوس زغلغلو نكريستوس زسعبو زياتن دما نأملاخن دسعبا نأملاخن زغلغلا ولدن زخبرا روخاتن قدساتن يقبرلنا يا بيهر ولد هيبكم علمو أبيت እግዚአብሔር አምጽኹም ከተዕቢዎም ድማ ቤተክርስቲያን ሓደራት ብል ዋላኩ ሕጂ ቁጽር እንተኾነ ግን ካብ ዝሓለፈ ሎምን ንሓሸ ካብ ሎሙ ድማ ጽባሕ ኩሕሸ እዩ መድሃኒ ዓለም እሞ ክፍቲ ምስኮነ ኩሉ ነገር እና እንደቀናን መጺና ተናብዝ ተጠመቃ ኣብዚ ድማ ትምህርቲ ሃይማኖት ተማሂሮም ከዓብዩ ከዓብያ ድማ እግዚአብሔር ይደሊ እሞ ደቅኹም ሕጅኩም أبيت እግዚአብሔር ክትመጹ ድማ እግዚአብሔር ይደሊ ለኹሉ እግዚአብሔር አምላኽና ምስጋና ይሓዮ ጾምና ይቀበለልና ጾምና እግዚአብሔር ዝሪኦ ይግበረልና ሰላም አፈጺሙ ድማ ወደ ተወሳይናው ብርሃነ ትንሣኤው ድማ ሰላም ይብጽሐና ነዚ ኣብ ዓለምና ዘሎ ሕማም ዘርሕቐልና ነዚ ኣብ ዓለምና ዘሎ ኩሉ ሕማቕ ነገር ኣብ ከባቢና ኣብ ጎረባብትና ንሪኦ ዘለና ህልቀት ኢናት ስደት ጥምየት ብርሰት ጭካነ ሕማቕ ነገር ኩሉ ውሽጥና ክጽብቕ እሞ
በጾም ዝገሩ እግዚአብሔር ከጸብቀልና ድማ ሰናይ ፍቃዱ ይኹነልና ለኩሉ እግዚአብሔር ምስጋና ይብጽሐዮ حونا دكتور صقاب حبرت اللهم بدحريو صلاه كنعصينا سلام كم زابير استمسكن يخون كابزوم لهم زتما أسدرا بيت أنا علم ناي مصحف 100 ناي عبالنت 100 موبا نمدهاني علم 100 بتغلالا 300 قرشي كابزوم لهم استقبلوا سدرا بيت موبايلهم 100 قرشي ناي مورجيج ناي كلتشن 20 حدن لمكا بكريدت كارد كاب لوم جميلو زي خفل 100 قرشي ناي كلتشن 20 حدن جميلو مالتي كابزوم لومز أوروبت كابلومز أوروبت قالي بركا سيرجري جيرا سلز حويت نمداني علم لما نسمعو سلز حويت لي سلز فتسأمر لي يمسكن إلى موبا 15 نعبالنت 450 طلالا 500 قرشي كابزوم لومز أوروبا 20 لن 100 قرشي كال انت يا خبل دلي اوف كورس حجي بزحنا خاندا بزحنا سلد مصانا اتا شدشت فيت بحال ويكاتا 2 متر رحقت كن حالينا كنوصح لنا اتا شهر نوصد كلنا تاع رحقتنا حالينا نوصل حاضر نبل ابزي حالينا يس ابتي انت زي حالينا زخلو زوعلنا يافرسناينا مالتي مو ابزي اتحبابرونا سناي قدام قبلنا امين أبنوا عرشتكم كلمة እግዚአብሔር አምላክነ በረገብሩካ እነ ከመ ይባርክ وقيتا هزبخا دحن رستخاو مبارك حساب نزل عالم قاس يوم العلاب اللومن وقيتا هزبخا دحن رستخاو مبارك حساب نزل عالم قاس يوم العلاب اللومن وقيتا هزبخا دحن رستخاو مبارك حساب نزل عالم قاس يوم العلاب اللومن خبر دم حد ودخا وقيتانا نملخنا مدحنا يذكر جزء خيام بجازخون كان بيت كريستيان كحلوان نقصات مكان خانات ميمنان قدوس حزبين معقبوت كون طبعا بيت كريستيان كحلوا بقدس بيت كريستيان زي مزاهم زتاكبكم تقومكم من زتلهم قدوس جزبلعهم كبر دم خاصتهم فلتاتم زي فلتاتن حاتياتن تكبركم من تسقوس كاملكم من تدمو دم حق سرعه يسوع كريستوس ود እግዚአብሔር ጣውት ወድ ማርያም ድንግል በድንግልና ህልና ንጻተ በድንግልና ስቃዓትም ተበዛሐለፈ ይመሐርኩም በዝመጽ ኃይለኩም ባቡን መንፈስ ቅዱስ كما سرحت تفتحكم እግዚኦ መሐረና ክርስቶስ ንበል 12 እግዚኦ መሐረና ክርስቶስ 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 መሐረና ክርስቶስ بزحلف يمحركم مزمص هاي علهم بافن منفس قدوس كما شرعت تفتحكم من تقدسنا مريم محرنا كروس نبل 12 من تقدسنا مريم محرنا كروس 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 مريم محرنا كروس من تقدسنا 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 مريم محرنا كروس تقدسنا مريم محرنا كروس من تقدسنا مريم محرنا كروس من تقدسنا مريم محرنا كروس እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ንባረቱ ይባርከና ዘተቀበልና ያስጉን ደመና ሕልቀት ኃጢአት ሆነና ኩሉ ኃይል ሰላም መንፈስ ንረግጥ ስልጣን ሀበና ምሕረት መለእት በረከት ቅዱስ ይጋና አኹልና እንጽበለና ካብ ኩሉ ክፉ ምግባር አርሐቀና ናብ ኩሉ ምግባር ሰናይ ጋር ጸምረና ቅዱስ ስጉን ክብር ደሙን ዝሃበና ብሩኽዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ዚአከ እግዚኦ
ናኩተ ንስያና ጽጋ ዘመንፈስ ቅዱስ እታውና ናብቲ ቅዱስ ቦታኻ ብሰላም ዝገበርካ ጎይታን እታውናንና ቤትና ድማ ብሰላም ግበረልና ጎይታ ሰላምካ ብዝሓልና ነቶም ኩሎም ባሮትካ ብዙሕን ውሕድን ሕቡእን ጉድን መብኦም ናብ ቤትካ ንዘምፁ ድማ በረኸትካ ብተሰሎም ነቶም ዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለዉ ኣክቦም ተጨኒቆም ዘለዉ ርህሎም ተኣሲሮም ዘለዉ ፍትሓልና ሰላምካ ብዝሓልና ከም ቃልካ ከም ፍቓድካ ክንመላለስ ድማ ምስተውዓልካ ዓድለና ህፃናት ይዕብየልና ወለድኻ ዓቅበልና ንሽማግለታትና ሓይልን ፅንዓትን ንመንእሰያትና ምስተውዓልን ጥበብን ህፃናት ንዕብየት ሃበና እግዚኣብሔር ኣምላኽና ቤተክርስትያንካ ብኣፍ ደገ ቤተክርስትያን ብምሕረትን ብእምነትን ክፈተልና ናድማ መንፈስ ክንረግብ ብመንፈስ ክንሰግድ እግዚኣብሔር ኣምላኽና እምሮና ክፈተልና ንዓኻ ዝርያ ይዕንቲ ናይ መንፈስ ንዓኻ ዝሰምዓ የዛን ናይ መንፈስ ዓድለና እግዚኣብሔር ኣምላኽና ሰላምካ ንሃገርና ንህዝብና ንጎረባብትና ውርድነቶም ኩሎም ቆሲሎም ተጎዲኦም ዘለዉ ድማ ስብራቶም ዘንን ሕማሞም ፈውስ ጭንቆም ኣቕልል እግዚአብሔር ኣምላኽና ነቶም ፋሒሎም ዘለዉ ድማ ጽላልካ ውድቐሎም ንዓለም ብምልእታይ ኢድካ ኢድ ምሕረት ዘርግሓላ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግና ኣሎም በደልና ናበሳና ሓደገልና ካብ ኩሉ ክባድ ሕነና እምበራ ፈተና ይዘትወና መንግሥትን ሓይልን ክብርን ንዘለዓለም ናትካ እዮም ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ዕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹም ንስኻ በንስቲ በረኽቲ ኢኺ ፍረ ማኅፀንኩም ብርኺ ወምልዕተ ጸጋ እግዚኣብሔር ምሳኺ ወብስቲ ደስ ይበልኪ ኃጢአትና ንኻድገና ነፍትወደ ኢየሱስ ክርስቶስ ምንታና ምሕረት ለምንልና ኣሜን